እንኳዕ ብሰላምን ብደሓንን ናብ ቤት እግዚኣብሔር መጻኹም። ፕሮግራምና ብሽም ኣብ ወልድ መንፈስ ቅዱስ ክንጅምሮ ኢና። እግዚኣብሔር ይመስገን። ብዮሃንስ 3:16 ክንጅምር ኢና። እግዚኣብሔር ይመስገን። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። እግዚኣብሔር ይመስገን። ዓለም ብኡ ክትድሕን ደኣ እምበር ክፈርዳስ ኣይለኣኾን ይብል። ሃሌሉያ። እግዚኣብሔር ይመስገን። እግዚኣብሔር ፍቕሪ እዩ። ንዘለኣለም ፍቕሪ ሂቡና እግዚኣብሔር ይመስገን። ሃሌሉያ። ዘይልወጥ ፍቕሪ እግዚኣብሔር ይመስገን። ንወዱ እኳ በጃ ክሳዕ ዝህብ። ሃሌሉያ። እስኪ በዚ ፍቕሪ እግዚኣብሔር እንዳስተንተና ኣብ ቅድሚ እግዚኣብሔር ነቕረብ። እግዚኣብሔር ይመስገን። ፍቕሪ እዩ ንሱ እግዚኣብሔር፣ ኣይልወጥን እዩ። ንዘለኣለም ፍቕሪ ኪዳን ኣትዩልና እግዚኣብሔር ይመስገን። ሃሌሉያ፣ ሃሌሉያ። ኢየሱስ ንስኻ ፍቕሪ ኢኻ፣ ኣፍቂርካኒ ኢኻ እሞ ተመስገን ንበሎ ንእግዚኣብሔር። እግዚኣብሔር ይመስገን። ሃሌሉያ። ኩሉ ምእታውናን ምውጻእናን ካብ እግዚኣብሔር እዩ። ፍቕሪ ስለ ዝኾነ እግዚኣብሔር፣ እግዚኣብሔር ይመስገን። ሃሌሉያ፣ ሃሌሉያ ኢየሱስ። ኢየሱስ ጎይታ እዩ። ሃሌሉያ። ሃሌሉያ ኢየሱስ። ንሱ ቅድም ኣፍቂሩና እዩ እሞ ንሕና እውን ነፍቅር ኢና። ሃሌሉያ። ንሱ ካብ ቅድም ካብ መሰረት ክጅምር ከሎ እግዚኣብሔር ኣፍቂሩና እዩ። እግዚኣብሔር ይመስገን። ስለ ፍቕርኻ ተመስገን፣ ስለ ሓልዮትካ ተመስገን፣ ስለ ጉስነትካ ተመስገን እስከ ንበሎ። ናይ እግዚኣብሔር ፍቕሪ፣ ሓልዮት፣ ርሕራሔ፣ ለውሃቱ፣ ሃሌሉያ፣ ኣብ ጸጽባሕ እምብዛ ስለ ዝበዝሓልና እግዚኣብሔር ይመስገን። ሃሌሉያ ኢየሱስ፣ ፍቕሪ ኢኻ እግዚኣብሔር። ተመስገን እግዚኣብሔር ስለ ዘፍቀርካና። ንወዱ እኳ በጃ ክሳዕ ዝህብ ንዓለም ኣፍቀራ ይብለና ናይ እግዚኣብሔር ቃል። ሃሌሉያ፣ ሃሌሉያ ኢየሱስ። ስለ ፍቕርኻ ተመስገን፣ ስለ ጉስነትካ ተመስገን እግዚኣብሔር። ሃሌሉያ፣ ሃሌሉያ ኢየሱስ፣ ሃሌሉያ ኢየሱስ። ሃሌሉያ፣ ዘይልወጥ ፍቕሪ ኣለካ። ተመስገን እግዚኣብሔር፣ ነመስግነካ ኣሎና ስለ ፍቕርኻ። ሃሌሉያ ኢየሱስ፣ ሃሌሉያ ኢየሱስ፣ ተመስገን። ሃሌሉያ ኢየሱስ። ፍቕርኻ ኣምላኸይ ተዓጻጺፉ፣ ጉስነትካ ኣቦይ ሓለፋ ኮይኑ። ሃሌሉያ ኢየሱስ። ፍቕርኻ ኣምላኸይ ተዓጻጺፉ፣ ጉስነትካ ኣቦይ ሓለፋ ኮይኑ። ከምቲ ዘፍቀርካኒ ሓለፋ ኩሉ ዝመረጽካኒ፣ ከምቲ ዘፍቀርካኒ ሓለፋ ኩሉ ዝመረጽካኒ፣ እዚዩ ዘሎኒ መስዋዕቲ ምስጋናይ ተቐበለኒ። ሃሌሉያ። እዚዩ ዘሎኒ መስዋዕቲ ምስጋናይ ተቐበለኒ። ፍቕርኻ ኣምላኸይ ተዓጻጺፉ የሱስ፣ ጉስነትካ ኣቦይ ሓለፋ ኮይኑ ፍቕርኻ፣ ሃሌሉያ። ፍቕርኻ ኣምላኸይ ተዓጻጺፉ፣ ጉስነትካ ኣቦይ ሓለፋ ኮይኑ፣ ከምቲ ዘፍቀርካኒ ሓለፋ ኩሉ ዝመረጽካኒ፣ ከምቲ ዘፍቀርካኒ ሓለፋ ኩሉ ዝመረጽካኒ፣ እዚዩ ዘሎኒ መስዋዕቲ ምስጋናይ ተቐበለኒ። እዚዩ ዘሎኒ መስዋዕቲ ምስጋናይ ተቐበለኒ። ሃሌሉያ የሱስ። ፍቕሪ ኣምላኽ ዘለዓለማዊት እያ። ሃሌሉያ። ኣይልወጥን እግዚኣብሔር፣ ኣይቀያየርን እግዚኣብሔር። ሃሌሉያ። ድኻምካ ኣይጽብጽብን። ሃሌሉያ። ሓጢኣትካ ኣይዝክርን። ኣብ ምርሳዕ ባሕሪ እኳ ይድርብዮ። ሃሌሉያ። ኣምላኽ ፍቕሪ እዩ ይብለና ናይ እግዚኣብሔር ቃል። ሃሌሉያ የሱስ። ፍቕርኻ ኣምላኸይ ተዓጻጺፉ፣ ጉስነትካ ኣቦይ ሓለፋ ኮይኑ፣ ፍቕርኻ ኣምላኸይ ተዓጻጺፉ፣ ጉስነትካ ኣቦይ ሓለፋ ኮይኑ፣ ከምቲ ዘፍቀርካኒ ሓለፋ ኩሉ ዝመረጽካኒ፣ ከምቲ ዘፍቀርካኒ ሓለፋ ኩሉ ዝመረጽካኒ፣ እዚዩ ዘሎኒ መስዋዕቲ ምስጋናይ ተቐበለኒ። እዚዩ ዘሎኒ መስዋዕቲ ምስጋናይ ተቐበለኒ። ጸላእቲ እኳ እንከለና ግና ኣፍቂሩና እዩ። ሃሌሉያ። ኣብ ክንዲ ፈተውቱ ዝሞተ፣ ሃሌሉያ። ብዙሓት እዮም ኣብ ክንዲ ጸላእቱ ዝሞተ፣ ግን ሓደ የሱስ ክርስቶስ ጥራይ እዩ። ሃሌሉያ የሱስ። ኣቦና ክትበሃል ስለ ዘይሓፈርካ ተመስገን እግዚኣብሔር። ስለ ዘፍቀርካና ተመስገን እግዚኣብሔር። ሃሌሉያ የሱስ። ሃሌሉያ። ሕጂ ድማ ንእግዚኣብሔር ብመዝሙር ከነመስግኖ ኢና። እግዚኣብሔር ይመስገን። የፍቅረካ እየ ከምቲ ዘፍቀርካኒ ክንብሎ ኢና። ሃሌሉያ። ተማሪኹ ልበይ ብኣኻ ክንብል ኢና ንእግዚኣብሔር። ሃሌሉያ የሱስ። ክንደይ ከይጽብቕ እቲ ትርኢትካ፣ ገጽካ የንጸባርቕ ምስ ርኣየካ፣ ምስ ርኣየካ። ኣካልካ ከም ኣብ ሓጉዱ ዝረሰነ ኣስራዚ እዩ። ኣዒንትኻ እውን ከም ሃላልታ ሓዊ እዩ። ተማሪኹ ልበይ ብኣኻ፣ ልበይ ብኣኻ። መሲጥካዮ ውነይ ንስኻ፣ ውነይ ንስኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውኖይ፣ ውኖይ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውኖይ፣ ውኖይ ቀልበይ ምሳኻ። ክንደይ ከይጽብቕ እቲ ትርኢትካ፣ ገጽካ የንጸባርቕ ምስ ርኣየካ፣ ምስ ርኣየካ። ኣካልካ ከም ኣብ ሓገዶ ዝረሰነ ኣስራዚ እዩ። ኣዒንትኻ እውን ከም ሃልሃልታ ሓዊ እዩ። ተማሪኹ ልበይ ብኣኻ፣ መሲጥካዮ ውነይ ንስኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውኖይ፣ ውኖይ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውኖይ፣ ውኖይ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውነይ፣ ውኖይ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውነይ፣ ውኖይ ቀልበይ ምሳኻ። ሃሌሉያ የሱስ። ኣቲ ኣብ ቃቡራ ኣብቲ ጸድፊ ዘለኺ ጽብቕተይ፣ ካብኡ ንዒ ውጺ፣ ካብኡ ንዒ ውጺ። ድምጽኺ ኣስምዕኒ፣ ገጽኪ እውን ኣርእይኒ። ምስ በልካ ጎይታይ፣ ውነይ መሲጥካኒ። ተማሪኹ ልበይ ብኣኻ፣ መሲጥካዮ ውነይ ንስኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ተመሲጡ ኣሎ ውነይ ውኖይ ቀልበይ በዛኻ። ተማሪኹ ኣሎ ልበይ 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 ብኣኻ። ተመሲጡ ኣሎ ውኖይ ውኖይ ቀልበይ በዛኻ። ተማሪኹ ኣሎ ልበይ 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 ብኣኻ። ተመሲጡ ኣሎ ውኖይ ውኖይ ቀልበይ በዛኻ። ኣቲ ኣብ ቃቡራ ኣብቲ ጸድፊ ዘለኺ ጽብቕተይ፣ ካብኡ ንዒ ውጺ፣ ካብኡ ንዒ ውጺ። ድምጽኺ ኣስምዕኒ፣ ገጽኪ እውን ኣርእይኒ። ምስ በልካ ጎይታ፣ ተማሪኹ ልበይ ብኣኻ፣ መሲጥካዮ ውነይ ንስኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውነይ፣ ውኖይ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውኖይ፣ ውኖይ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውኖይ፣ ውኖይ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውኖይ፣ ውኖይ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውኖይ፣ ውኖይ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውኖይ፣ ውኖይ ቀልበይ ምሳኻ። እቲ ካብ ወይኒ ዝጥዕም ፍቕርኻ ኣብ ዓጻጽምተይ ኣትዩ ውሽጢ ሰጢሙ ኣብ ትሕቲ እግርኻ ክቕመጥ ገይሩኒ እዩ። የሱሰይ፣ ኣብ ትሕቲ እግርኻ ክቕመጥ ገይሩኒ እዩ። የሱሰይ፣ ገይሩኒ እዩ። እቲ ካብ ወይኒ ዝጥዕም ፍቕርኻ ኣብ ዓጻጽምተይ ኣትዩ ውሽጢ ሰጢሙ ኣብ ትሕቲ እግርኻ ክቕመጥ ገይሩኒ እዩ። የሱሰይ፣ ገይሩኒ እዩ። ኣብ ትሕቲ እግርኻ ክቕመጥ ገይሩኒ እዩ። የሱሰይ፣ ገይሩኒ እዩ። ብፍቕርኻ ዝተማረኽኩ ምርኮኛዬ፣ ምርኮኛዬ፣ ምርኮኛዬ። ኣእዳወይ ምስናይ ልበይ ናባኻ ኣልዒለ፣ ኣልዒለ፣ ኣልዒለ። ብኢደይ ሒዝካ ኣእዳወይ ምስናይ ልበይ ናባኻ ኣልዒለ፣ ኣልዒለ። ብኢደይ ሒዝካ ናብ ትኸዶ ዘበለ ክትወስደኒ፣ ክትስሕበኒ፣ ክትወስደኒ፣ ምስተን መጓሴኻ ኣብ ዝለምዐ ሸኻኻ ከተውዕለኒ፣ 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 የሱሰይ እንታይ ኣሎኒ። ሃሌሉያ የሱስ፣ ፍቕሪኻ እግዚኣብሔር፣ ሃሌሉያ። ሃሌሉያ የሱስ። ዝጸግብ ቃል ኣሎካ። ካባኻ እሞ ናበይ ክኸይድ እየ? ካብ ኣብ ድኳን ረሲኣን ምቕማጥሲ፣ ኣብ ቤትካ እየ መሪጸ ዘላለም ምንባር። ብፍቕርኻ ዝተማረኽኩ ምርኮኛዬ፣ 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 ኣእዳወይ ምስናይ ልበይ ናባኻ ኣልዒለየ፣ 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 ብኢደይ ሒዝካ ናብ ትኸዶ ዘበለ ክትወስደኒ፣ ክትስሕበኒ፣ ክትወስደኒ፣ ምስተን መጓሲኻ ኣብ ልምዕ ሸኻኻ ከተውዕለኒ፣ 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 የሱሰይ ድላይ ኣሎኒ። ብፍቕርኻ ዝተማረኹ ምርኮኛዬ፣ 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 ኣእዳወይ ምስናይ ልበይ ናባኻ ኣልዒለየ፣ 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 ብኢደይ ሒዝካ ናብ ትኸዶ ዘበለ ክትወስደኒ፣ ክትስሕበኒ፣ ክትኮስሰኒ፣ ምስተን መጓሲኻ ኣብ ዝለምዐ ሸኻኻ ከተውዕለኒ፣ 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 የሱሰይ ድላይ ኣሎኒ። ናባይ ዝመጸ ዘበለ ኩሉ ከቶ ንወጻኢ ኣይድርበይን ኢልካ ንህይወተይ ብምቓምካ ተኣባይ ዘላትካ ከቶ ንወጻኢ ኣይድርበይን ኢልካ ብህይወተይ ብምቓምካ ተኣባይ ዘላትካ። ውለታ፣ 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 እግዚኣብሔር ኣምላኬ ለኔ ያደረገልኝ። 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 እጅግ ብዙ ነው ያንተ ውለታ፣ እንዴት ላመስግነው የኔ ጌታ? ውለታ፣ እንዴት ላመስግነው? እጅግ ብዙ ነው ያንተ ውለታ፣ እንዴት ላመስግነው? እጅግ ብዙ ነው ያንተ ውለታ፣ እንዴት ላመስግነው? ውለታ፣ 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 እግዚኣብሔር ኣምላኬ ለኔ ያደረገልኝ። ውዕለትካ፣ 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 እግዚኣብሔር ኣምላኬ ለኔ ያደረገልኝ። ናባይ ዝመጸ ዘበለ ኩሉ ከቶ ንወጻኢ ኣይድርበይን ኢልካ ንህይወተይ ብምቓምካ ተኣባይ ዘላትካ። ናባይ ዝመጸ ዘበለ ኩሉ ከቶ ንወጻኢ ኣይድርበይን ኢልካ ንህይወተይ። ህይወተይ ብምዃንካ፣ ተኣባይ ዘላትካ ፍቕሪ መሬትካ። ብፍቕርኻ ዝተማረኹ ምርኮኛዬ፣ ምርኮኛዬ፣ ምርኮኛዬ። ኣእዳወይ ምስናይ ልበይ ናባኻ ኣልዒለ። ብኢደይ ሒዝካ ናብ ትኸዶ ዘበለ ክትወስደኒ፣ ክትስሕበኒ፣ ክትጎሰኒ፣ ምስተን መጓዚኻ ኣብዚ ለምለሽኻ ከተውዕለኒ፣ ከተውዕለኒ። ሃሌሉያ የሱስ። ሃሌሉያ የሱሰይ። ሃሌሉያ የሱስ። ተማሪኹ ልበይ ብኣኻ። ሃሌሉያ የሱስ። የሱስ ተመስገን። ሃሌሉያ የሱስ። ሃሌሉያ። ጌና ንእግዚኣብሔር ከነምልኾ ኢና። እግዚኣብሔር ይመስገን። እግዚኣብሔር ክምለኽ ዝግብኦ ኣምላኽ እዩ። ስለ ፍቕሩ፣ ሃሌሉያ፣ ስለ ሓልዮቱ፣ ስለ ርሕራሔኡ እግዚኣብሔር ይመስገን። ሃሌሉያ። ኣብ ክንዲ ፈተውቲ ዝሞተ ክንብል ኢና። እግዚኣብሔር ይመስገን። ምናልባት ኣይምተሰኣነን፣ ኣብ ክንዲ ጸላእቱ ዝሞተ ግን ሓደ ኢየሱስ ክርስቶስ ጥራይ እዩ። ሃሌሉያ፣ ሃሌሉያ። ስለ ፍቕርኻ ተመስገን እግዚኣብሔር። ፍቕርኻ መግለጺ የብሉን እግዚኣብሔር። ሃሌሉያ ኢየሱስ። ሃሌሉያ እግዚኣብሔር፣ ነምልኸካ ኣሎና እግዚኣብሔር። ሃሌሉያ ኣምላኽና፣ ነምልኸካ ኣሎና እግዚኣብሔር። ሃሌሉያ ኢየሱስ። ሃሌሉያ። የፍቅረካየ፣ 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 የፍቅረካ፣ የፍቅረካየ፣ የፍቅረካየ፣ ካብ ውሽጢ ልበይ የፍቅረካየ፣ ካብ ውሽጢ ልበይ የፍቅረካየ። ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ። ንዓይሲ ፍቕሪኻ፣ ንዓይሲ ፍቕሪኻ፣ ንዓይሲ ፍቕሪኻ፣ ንዓይሲ ፍቕሪኻ። ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ፣ የፍቅረካ። ንዓይሲ ፍቕሪኻ፣ ንዓይሲ ፍቕሪኻ፣ ንዓይሲ ፍቕሪኻ፣ ንዓይሲ ፍቕሪኻ። ፍቕርኻ መግለጺ የብሉን ካልኣ፣ ፍቕርኻ መግለጺ የብሉን ካልኣ፣ ፍቕርኻ መግለጺ የብሉን ካልኣ፣ ፍቕርኻ መግለጺ ርከቦን ካልኣ። የፍቅረካየ፣ የፍቅረካየ፣ የፍቅረካየ። ሃሌሉያ። የፍቅረካየ። ፍቕርኻ መግለጺ የብሉን ካልኣ፣ ፍቕርኻ መግለጺ የብሉን ካልኣ፣ ፍቕርኻ መግለጺ ርከቦን ካልኣ፣ ፍቕርኻ መግለጺ የብሉን ካልኣ። የፍቅረካየ፣ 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 የፍቅረካየ። ተበልኩኻ የፍቅረካ፣ ተበልኩኻ የፍቅረካ። ሃሌሉያ። ተበልኩኻ የፍቅረካ፣ ተበልኩኻ። ንዓይሲ ፍቕሪኻ፣ ንዓይሲ ፍቕሪኻ፣ ንዓይሲ ፍቕሪኻ፣ ንዓይሲ ፍቕሪኻ። ተበልኩኻ፣ ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ። ንዓይሲ ፍቕሪኻ፣ ንዓይሲ ፍቕሪኻ፣ ኣብ ክንዲ ጸላእቱ ዝሞተ። ብዘይካ የሱስ ኣብ ክንዲ ፈተውቱ ዝሞተ፣ ምናልባት ተሳለ። ኣብ ክንዲ ፈተውቱ ዝሞተ፣ ኣብ ተሳለ። ኣብ ክንዲ ጸላእቱ ዝሞተ፣ ብዘይካ የሱስ ኣብ ክንዲ ጸላእቱ፣ ብዘይካ የሱስ ኣብ ክንዲ ፈተውቱ ዝሞተ፣ ምናልባት ተሳለ። ኣብ ክንዲ ፈተውቱ ዝሞተ፣ ኣብ ተሳለ። ኣብ ክንዲ ጸላእቱ ዝሞተ፣ ኣብ ክንዲ ጸላእቱ ዝሞተ፣ ብዘይካ የሱስ። ኣነስ ኣይርስዖን፣ ኣይርስዖን፣ ኣይርስዖን። ኣነስ ኣይርስዖን፣ ኣነስ ኣይርስዖን፣ ኣይርስዖን፣ ኣይርስዖን። ኣነስ ኣይርስዖን፣ እቲ ፍቕርኻ ኣይርስዖን፣ ዘፍቀርካኒ ኣይርስዖን፣ እቲ ምሕረትካ ኣይርስዖን፣ ዘለዓልካኒ ኣይርስዖን፣ ኣንጊርካኒ ኣይርስዖን፣ ተሸኪምካኒ ኣይርስዖን፣ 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 ኣይርስዖን። ኣይርስዖን፣ ኣይርስዖን፣ ኣይርስዖን። እቲ ፍቕርኻ ኣይርስዖን፣ ዘፍቀርካኒ ኣይርስዖን፣ እቲ ምሕረትካ ኣይርስዖን፣ ዘለዓልካኒ ኣይርስዖን፣ ኣንጊርካኒ ኣይርስዖን፣ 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 ኣይርስዖን። ከመይ ገይረ፣ ሃሌሉያ። ኣይርስዖን፣ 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 ኣይርስዖን። ሃሌሉያ የሱስ። ሃሌሉያ የሱስ፣ ፍቕርኻ ዘላለም ይነብር። ሃሌሉያ። ኣይርስዖን፣ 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 ኣይርስዖን። ሓንጊርካኒ ኣይርስዖን፣ ሸኪምካኒ ኣይርስዖን፣ ብፍቕርኻ ኣይርስዖን፣ ብሓልዮትካ ኣይርስዖን፣ እቲ ለውሃትካ ኣይርስዖን፣ እቲ ፍቕርኻ ኣይርስዖን፣ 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 ኣይርስዖን። ፈትዩኒ እዩ ብዘለኣለም ፍቕሪ፣ ጎይታ ፈትዩኒ እዩ። ፈትዩኒ እዩ ብዘለኣለም ፍቕሪ፣ ጎይታ ፈትዩኒ እዩ። መሪጹኒ እዩ ብዘለኣለም ምርጫ፣ ጎይታ መሪጹኒ። መሪጹኒ እዩ ብዘለኣለም ምርጫ፣ ጎይታ መሪጹኒ። ፈትዩኒ እዩ፣ ፈትዩኒ እዩ ብዘለኣለም ፍቕሪ፣ ጎይታ ፈትዩኒ እዩ። ፈትዩኒ እዩ ብዘለኣለም ፍቕሪ፣ ጎይታ ፈትዩኒ እዩ። መሪጹኒ እዩ ብዘለኣለም ፍቕሪ፣ ጎይታ መሪጹኒ። መሪጹኒ እዩ ብዘለኣለም ፍቕሪ፣ ጎይታ መሪጹኒ። ፈትዩኒ እዩ፣ ፈትዩኒ እዩ ብዘለኣለም ፍቕሪ፣ ጎይታ ፈትዩኒ እዩ። ፈትዩኒ እዩ ብዘለኣለም ፍቕሪ፣ ጎይታ ፈትዩኒ እዩ። መሪጹኒ እዩ ብዘለኣለም ምርጫ፣ ጎይታ መሪጹኒ። መሪጹኒ እዩ ብዘለኣለም ምርጫ፣ ጎይታ መሪጹኒ። ፈትዩኒ እዩ፣ ፈትዩኒ እዩ ብዘለኣለም ፍቕሪ፣ ጎይታ ፈትዩኒ እዩ። ፈትዩኒ እዩ ብዘለኣለም ፍቕሪ፣ ጎይታ ፈትዩኒ እዩ። መሪጹኒ እዩ ብዘለኣለም ምርጫ፣ ጎይታ መሪጹኒ። መሪጹኪ እዩ፣ መሪጹኒ እዩ ብዘለኣለም ምርጫ፣ ጎይታ መሪጹኒ። ፈትዩኒ እዩ፣ ፈትዩኒ እዩ ብዘለኣለም ፍቕሪ፣ ጎይታ ፈትዩኒ እዩ። ፈትዩኒ እዩ ብዘለኣለም ፍቕሪ፣ ጎይታ መሪጹኒ እዩ። መሪጹኒ እዩ ብዘለኣለም ምርጫ። መሪጹኒ እዩ ብዘለኣለም ምርጫ፣ ጎይታ ኣይኮነሉን እዩ ኪዳኑ ክጸልም፣ ኣይኮነሉን እዩ ንዓይ ንኽርስዕ፣ ኣይኮነሉን እዩ ድኻመይ ክዝክር፣ ኣይኮነሉን እዩ ሓጢኣተይ ክጽብጽብ፣ ኣይኮነሉን እዩ፣ ኣይኮነሉን እዩ፣ ኣይኮነሉን እዩ፣ ኣይኮነሉን እዩ ድኻመይ ክጽብጽብ፣ ዝፋኑ ክጸልም ኣይኮነን እዩ፣ ንዓይ ንኽርስዕ ኣይኮነን እዩ፣ ድኻመይ ክዝክር ኣይኮነን እዩ፣ ማሕልኡ ክጸልም ኣይኮነን እዩ፣ ሓጢኣተይ ክጽብጽብ ኣይኮነን እዩ፣ ኣይኮነን እዩ፣ ኣይኮነን እዩ፣ ኣይኮነን እዩ፣ ኣይኮነን እዩ፣ ኪዳኑ ክጸልም ኣይኮነን እዩ፣ ንዓይ ንኽርስዕ ኣይኮነን እዩ፣ ድኻመይ ክዝክር ኣይኮነን እዩ፣ ማሕልኡ ክጸልም። ኣየው ባይኒ ስራዬን ስሰራ በዘመኔ ሆነኸኝ ከለላ፣ ረዳት ሆንከኝ እኔስ ታመንኩብህ። እግዚአብሔር ተመስገን ልበል። ኣየው ባይኒ ስራዬን ስሰራ በዘመኔ ሆነኸኝ ከለላ፣ ረዳት ሆንከኝ እኔስ ታመንኩብህ። እግዚአብሔር ተመስገን ልበል። ኣዋቂ፣ ኣዋቂ፣ ኣዋቂ ነህ ጌታ፣ ኣዋቂ። ሓፂር ጸሎት ክንጽሊ ኢና። ንጸሊ። እግዚኣብሔር ይመስገን። እግዚኣብሔር ኣምላኽና ነኽብረካ። ንስኻ ብሓቂ ኩሉ ትፈልጥ፣ ኩሉ ትኽእል፣ ብሓደ ግዜ ኣብ ኩሉ ቦታ ትርከብ፣ መዘናን መወዳድርትን ዘይብልካ ዘላለማዊ ኣምላኽ ኢኻ። እግዚኣብሔር ኣምላኽና፣ በዛ ርድኢት እዚኣ ኣባኻ መጺእና ከነምልኸካ፣ ከነኽብረካ፣ ክንውድሰካ፣ ኣብ ቅድሜኻ ክንፈስስ፣ ልብና ኩሉ ባኻ ክንክዑ እግዚኣብሔር ካባኻ ስለ ዝኾነልና ነመስግነካ ኣሎና። ንስኻ ስለ ዝሓረኻና፣ ናትካ ስለ ዝገበርካና፣ ኣብ ኣጸድና፣ ኣብ ኣጸድካ ደው ኢልና፣ ኣእዳውና ዘርጊሕና፣ ምስናይ ልብና ከነምልኸካ ካባኻ እዩ ኮይኑልና። እግዚኣብሔር ኣምላኽና ክብሪ ንበካ። ሕጂ ድማ ጎይታ፣ እንሆ ተሪፉ ዘሎ ግዜና ብህላውነትካ ምልኣዮ። ናትካ ህላውነት ቅድሚ ኩሉ እንደልዮ ዕጋበትና ንሱ እዩ እሞ፣ እግዚኣብሔር ብምልኣት ምሳና ክትከውን ብስም ኢየሱስ ንጽሊ ኣሎና። ኦ ጎይታ፣ ከምዚ ገይሮም ዝመርሑና መዘመራን ስለ ዝሃብካና፣ እግዚኣብሔር ናባኻ ዘቕርቡና፣ ጎይታ፣ ንስኻ ዘለኻዮም ኣብ ህይወቶም ቅብኣትካ ዘቐመጥካ ባሮት ስለ ዝሃብካና፣ ስለ መዘመራን ነመስግነካ። ክብሪ ኩሉ ንኣኻ ይኹን። ካብ ቤትካ ድማ ንባርኾም ኣሎና። ብሩኻት ይኹኑ። ዶባቶም ይስፋሕ፣ ይሰስኑ። እግዚኣብሔር ጎይታናን ኣምላኽናን ብመዝሙርን ብውዳሴን ብምስጋናን ከነምልኸካ ጸኒሕና። ሕጂ ኸኣ ካብቲ ዝሃብካና መመቒልና ብምሃብ ዕሽርናን ሞባእናን ናባኻ ከነምጽእ ቀሪብና ኣለና እሞ፣ ንኹሉ ህያባትና ከም ጥዑም መስዋእቲ፣ ከም መስዋእቲ ኣቤል ጌርካ ክትቅበሎ ብስም ኢየሱስ ንጽሊ። ጎይታ፣ ተሪፉ ዘሎ ግዜና ብሩኽ ግበረልና። እዛ መዓልቲ እዚኣ ብርኽቲ መዓልቲ፣ እግዚኣብሔር ኣምላኽ ምሳኻ እንራኸበላ መዓልቲ፣ ምሕረትካ እነስተማቕረላ መዓልቲ፣ ሓይልኻ እንርእየላ መዓልቲ፣ እግዚኣብሔር ኣምላኽና ናይ ጸሎትና መልሲ እንረኽበላ መዓልቲ፣ ፍልይቲ መዓልቲ ክትኮነልና እግዚኣብሔር ኣምላኽና ኣሕሊፍና ንኣኻ ንበካ ኣሎና። እግዚኣብሔር ኣምላኽና ኩሉ ክብሪ ንኣኻ ይኹን። ተመስገን ምሳና ስለ ዘለኻ፣ ጸሎትና ስለ ዝሰማዕካ ተባረኽ። ብሽም የሱስ ኣሜን። ክብሪ ንእግዚኣብሔር ይኹን። ኩልኹም ቅዱሳን ናብ ቤት እግዚኣብሔር እንቋዕ ብደሓን መጻእኩም። ናብቲ ካልእ መደብ ቅድሚ ምሕላፈይ፣ ኣጋይሽ ሰላም ክብል ይደሊ። ኣጋይሽ ኣብ ማእከልና ኣለዉ። እግዚኣብሔር ይመስገን፣ እንዳ ኣኽሊሉ ኣጋይሽ መጺኦሞም ኣለዉ። እግዚኣብሔር ይባረኽ። እንቋዕ ደሓን መጻእኩም። እግዚኣብሔር ይባረኽኩም። እስኪ እንቋዕ ደሓን መጻእኩም በልዎም ነዞም ኣሕዋትና። ክብሪ ንኣምላኽ ይኹን። ካልኦት ኣጋይሽ እንተለኹም እውን ኣብ ካልእ ቅድሚ ምሕላፈይ እንቋዕ ደሓን መጻእኩም ክብለኩም ይደሊ። ብድሕሪት ኣጋይሽ ኣለኹም ዶ? ክብሪ ንእግዚኣብሔር ይኹን። ጋሻ የብልናን። ናርዶስ ድያ ጋሻ ኮይና ትረኣየኒ ዘላ? ኣይ ናርዲ፣ እንቋዕ ደሓን መጻእኪ በልዋ። ኣቲ መርዓት ትበልዒ ዶ ገዓት? እንቋዕ ደሓን ናብ ቤት እግዚኣብሔር መጻእኪ። እስኪ እንቋዕ ጽቡቕ ጌርኩም እንቋዕ ደሓን መጻእኪ። ክብሪ ንኣምላኽ። ኩልኻትኩም ቅዱሳን ናብ ቤት እግዚኣብሔር እንቋዕ ብደሓን መጻእኩም። ነፍሲ ወከፍኩም እንቋዕ ደሓን መጻእኩም ክብለኩም ይደሊ። እግዚኣብሔር ይመስገን። ኣምላኽ ፈቲና ኣብ ዕድሜና እዚ መዓልቲ እዚ ወሲኹና ኣሎ። ንህይወትና ባዕልና ከም ዘይነንብራ ካብ ዝፍለጠና ሓያለ ግዜ ኮይኑ ኣሎ። ነዛ መዓልቲ እዚኣ ክንነብራ፣ ናይዛ መዓልቲ ሰባት እዚኣ ክንከውን ዝገበረና እግዚኣብሔር ጥራሕ እዩ። ንበሩ ኢልኩም ትነብሩ ኣለኹም፣ ኣብ ቤት እግዚኣብሔር ኣምጺእኩም መጺእኩም ኣለኹም። ክመጹ ዘይከኣሉ ኸኣ ኣለዉ። ስለዚ ኣብ ቤቱ ተረኺብኩም ንእግዚኣብሔር ከተምልኽዎ፣ ሓይሊ ዝኾነኩም፣ ጥዕና ዝሃበኩም፣ ጸጋ ዝሃበኩም እግዚኣብሔር ጥራይ እዩ። ኣነ ንህይወተይ ባዕለይ ኣየንብራን እየ። እግዚኣብሔር እዩ ዘንብረኒ። ንበር ስለ ዝበለኒ ክነብር እየ። ዋላ ጸላኢ እንተሃመመ፣ እንተዓፈረ፣ ነገራት ከምዝን ከምትን እንተኾነ፣ ንበር ዝበለኒ እቲ ንጉስ ነገስታት ዝኾነ ጎይታ እሱ ስለ ዝተዛረበ ክነብር እየ። ፍቶ ጽላእ ክነብር እየ። እግዚኣብሔር ይመስገን፣ ክንነብር ኢና። እቲ ውረስዎ ዝበለና እግዚኣብሔር ክንወርሶ ኢና። እቲ ኩንዎ ዝበለና እግዚኣብሔር ክንከኖ ኢና። ንሱ ኤልሻዳይ እዩ። ዝበሎ ዝገብር ኣምላኽ እዩ። እሱ ኩሉ ዝፈልጥ ኣምላኽ እዩ። ስለዚ ክብሪ ንእግዚኣብሔር ይኹን። ያህዌ እግዚኣብሔር ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ኣምላኽ ኣቦ ጎይታና የሱስ ክርስቶስ ኣምላኽና፣ ኣምላኽና ስለ ዝኾነ ብኡ ባህ ይብለና። ክብሪ ንእግዚኣብሔር ይኹን። ኣብ ኣጸዱ ስለ ዝተረኸብና፣ ደው ኢልና ኸነምልኾ ስለ ዝኸኣልና ደጊመ ንእግዚኣብሔር የመስግኖ። ሓደ ሓደ መተንባህታታት ኣለና። ዝሓለፈ ግዜ ኢለየ ግን ንምዝካር ዝኣክል ኣብቲ ዝመጽእ ዘሎ ሰሙን ዲሰምበር 2ን 3ን ማለት እዩ፣ ኣብ ታሕሳስ ዕለት 2ን 3ን ብዙም ናይ ሰብ ሓዳር ኣገልግሎት ክህልወና እዩ። ሓዳር ዝገበርኩም፣ ኣብ ሓዳር ዘለኹም፣ ንሓዳር ትሓስቡ ዘበልኩም ኩልኻትኩም ኣብዚ ተሳቲፍኩም ናይ ዝበረኸት ዝተኻፈልቲ ክትኮኑ ሓደራ ይብል። እቲ ዙም ክንልእከልኩም ኢና ኣብ ዝመጽእ ዘሎ ሰሙን፣ ካብ ሰዓት 6 ጀሚሩ ናይ ምሸት ክካየድ እዩ። ስለዚ ኣቲኹም ተኻፈልቲ ናይቲ በረኸት ክትኮኑ፣ ኣተዓባብያ ቆልዑ፣ ኣተሓዛ ቆልዑ ዝብል ኣርእስቲ እዩ ዘሎና። ኣዝዩ ኣገዳሲ ዝኾነ ኣርእስቲ እዩ። ዝሓለፈ ኣብ ሓደ ስታቲስቲክስ የንብብ ነይረ። ብጣዕሚ ዘገርም፣ ደቅና ብፍላይ ደቂ ተባዕትዮ፣ በቲ ስታቲስቲክስ ክርእይዎ ከለውስ 7% ንድሕሪት ተመሊሱ ኣሎ። ግራጁዌት ኣይገብሩን እዮም። ኣብ ሃይ ስኩል ምስ ወድኡ ኩሎም ኣወዳት ደው እናበሉ እዮም ዝኸዱ ዘለዉ። ንምንታይ ከም ዝኾነ ኣይፈልጥን። ግን ተማሂርና ተዳሊና ፈውሲ ክንደልየሉ፣ ደቂ ኣንስትዮ ከዓ 7% ንላዕሊ ኸይደን ኣለዋ። ኣብ ሃይ ስኩል ወዲአን ኣብ ኮሌጅ ኣትዋ ብዝኾነ ይበጽሓ ኣለዋ። ክብሪ ንኣምላኽ። ንወዳት ግን ታርጌት ዝገበረ ናይ ሰይጣን ሓይሊ ከም ዘሎ ይረአ ኣሎ ማለት እዩ። እቶም ሴኩላር ዝኾኑ ኖርማል ቻናልስ እዮም ዝዛረቡሉ፣ ሰሚዐዮም ኣብ ሓደ ኣርቲክል እውን ኣንቢበዮ ኣለኹ ማለት እዩ። ስለዚ ዓብዪ ቃልሲ ከም ዘሎ ኣብ ኣተዓባብያ ቆልዑ፣ እቶም ደቅኹም ገና ንኣሽቱ ዘለዉ፣ ዲቮትድ ኮይንኩም ደቅኹም ንጎይታ ዝፈልጡ፣ ጥበብ ዝተመልኡ ክኾኑ እናጸለኹም፣ እናገናሕኩም፣ እናገሰጽኩም፣ እናመሃርኩም ከምቲ ቃል ኣምላኽ ዝብሎ ከተዕብይዎም። ትምህርቲ እውን ኣገዳሲ እዩ። ከመይ ገይረ እየ ደቀይ ዘዕቢ? ኣብ ዓድና ኣይኮናን ዘለና፣ ኣብ ዓዲ ጓና ኢና ዘለና። ከምቲ ናይ ዓድና እናቆንጠና፣ እናሻበጥ ሸበጥ ጌርና፣ እናወቃዕና ክንዕብዮም እንኽእለሉ ዓዲ ኣይኮነን። ማዘር ኩርማጅ ነይራታ፣ ምራን ማሕዘል ትበሃል። እንታይ እያ ትብላ? ሓጎሳ ድያ ገለ ትብላ ነይራ። ገለ እንተጌርና ብኣ ጌራ ሰለስተ ኣርባዕተ ሸጥ ሸጥ ምስ ኣበለና፣ በቃ ዝነበረና እቲ ነገራት ኩሉ ይወርደልና ነይሩ ማለት እዩ። ብኡ ጌራ ተውርዶ ነይራ ማለት እዩ። ሓያላት ስለ ዝነበርና በቃ እሱ ጥራይ ዘዋፅኣ ነይሩ ማለት እዩ። ከምኡ ክንገብር ኣይንኽእልን ኢና። ኣብዚ ከመይ ጌርና እንታይ ከም ንቐፅዖም እንታይ ከም ንብሎም ታይም ኣውት በልዎም ኢሎምና እንታይ ምዃኑ እውን ኣይንፈልጦን ኢና። እቲ ታይም ኣውት በሉ፣ ታይም ኣውት ትብሎም፣ ሕራይ ኣብቲ ቁርናዕ ተፀጋዕ ትብሎ፣ ቴሌቪዥን ክኸልኣካ ገለ ትብሎ፣ ሕራይ ይብለካ ፀኒሑ። ጣዕ ጣዕ ተብሎ ነይራ ሓንቲ ሰበይቲ ንወዳ፣ ኣታ ኢላ ጣዕ ተብሎ ኢዱ፣ ኣንታ ኢላ ጣዕ ተብሎ። ድሓር ነዚ ገለ ኣፍስስ ኣቢሉ እንዲ ማማ ጣዕ እብላ። ጣዕ ኣይተረድኦን። ጠፊእዋ ከመይ ገይራ ከም ትቐፅዖ። ሕጂ እሱ ንዑ መቕፃዕቲ ኣይኮነን፣ እቲ ጣዕሲ ገለ ምስ ኣፍረስካ ጣዕ ኣብሎኻ። ዋላ ሓንቲ። ስለዚ የድልየና እዩ ምምሃር። ከመይ ጌርና ደቅና ነዕብዮም፣ ከመይ ጌርና ንገንሖም፣ ከመይ ጌርና ንምህሮም፣ ትምህርቲ የድልየና እዩ። ስለዚ ኣቲኹም ተምሃሩ፣ ረኣይዎ፣ ስምዕዎ። እቶም ነዚ ትምህርቲ ዘዳለዉ ሪሰርች ገይሮም፣ ሰብ ሓቲቶም፣ ብዙሕ መጽናዕቲ ገይሮም ዘዳለውዎ ትምህርቲ እዩ። ተኻፊልና ንርኣዮ፣ ከመይ ጌርና ደቅና ከም ዝግባኣና ሓላፍነትና ንገብር፣ ተረፈ ንእግዚኣብሔር ንህቦ ማለት እዩ። ኣምላኽ ከዓ ባሪኹ ክበና ንጸሊ። ንሕና ግን ግዴታና ግን ግቡእና ግን ክንገብር ስለ ዘለና፣ ንሕና እውን ከም ቤተ ክርስቲያን ንሰብ ሓዳር ክንሕግዝ፣ ከመይ ክኾኑ ኣለዎም ክንፈልጥ ስለ እንደሊ ኢና ናይ ሰብ ሓዳር መደብ ኣዳሊና ዘለና ማለት እዩ። December 2 and 3። ዓመታዊ ኣኼባ ናይ ኣባላት ዲሰምበር 17 ቀዳም መዓልቲ ኣለና። ኣብዚ ኢና ክንገብሮ፣ ካብ ሰዓት 6 ጀሚርና ኣኼባ ክንገብር ኢና። ኣብ ካላንደርኩም ሓዝዎ። ካልእ ናይ ኣሓት ኣኼባ ዲሰምበር 10 ኣሎ። ኩልኽን ኣሓት ዓበይትን ንኣሽቱን ብምሉኣትክን ክትካፈላ። እዚ ናይ ዲሰምበር ናይ መወዳእታ ዓመት ኣኼባ እዩ። ኣብ ናይ ክሪስማስ ንእግዚኣብሔር ሓቢርክን እተመስግናሉ ግዜ ስለ ዝኾነ ኣብዚ ተሳቲፍክን ንኣምላኽ ከተመስግንኦ ሓደራ ይብል። ዝሓለፈ ሓውና ፓስተር ጎይትኦም ኣብ ማእከልና ኮይኑ ግሩም ዝኾነ ኣገልግሎት ኣገልጊሉና። ክብሪ ንኣምላኽ። መጽሓፍቲ ሒዙ መጺኡ ነይሩ። 20 መጽሓፍቲ እየን ተሪፈን፣ ደሓን ኣይትውሰደን እዚኤንሲ ኢልናዮ ሒዝወን ክኸይድ ደልዩ ነይሩ። ዘይመጹ ሰባት ስለ ዝነበሩ ኣይወሰዱን እሞ ንሳቶም ምእንቲ ክወስዱ ኣትርፈን ኢልናዮ ኣለና። 20 መጽሓፍቲ ኣለዋ፣ ዘይወሰድኩም ኢደይ ኢድካ ኢልኩም ውሰድወን። 20 እየን፣ ድሕር ተወዲኡ ተወዲኡ። ስለዚ ካብ 20 ንላዕሊ ሰባት ዘይወሰድኩም ከም ዘለኹም ፈሊጠ ኣለኹ። ስለዚ ዝቐደመ እዩ ዝወስድ፣ first come first serve እዩ። ክብሪ ንኣምላኽ ይኹን። ዝረሳዕክዎ ዘሎ ይመስለኒ። እንተረሲዐ ኸኣ ሞት ትረስዓኒ። ኣሜን። ኣበይ እሞ? ክብሪ ንኣምላኽ ይኹን። ካብ ዘለናዮ ሓፍ ክንብል ኢና፣ ናብ ቃል እግዚኣብሔር ኣምላኽ ክንከይድ ኢና። መጽሓፍ ቅዱስና ንላዕሊ ሓፍ ኣቢልና ሓደ ኣዋጅ ክንእውጅ ኢና። እቲ ኣዋጅ ምስ ኣወጅና ኸኣ ናብ ቃል ኣምላኽ ክንከይድ ኢና። ኣእዳውና ኣልዒልና መጽሓፍ ቅዱስና ንላዕሊ ጌርና፣ እዚ መጽሓፍ ቅዱስ እዚ ኩላህና ብሓንሳእ ናተይ እዩ። እቲ ኣብኡ ተጻሒፉ ዘሎ ኩሉ ግና ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ክብሪ ንኣምላኽ ይኹን። ቀዳማይ ወንጌል ዮሃንስ ምዕራፍ 4፣ ቀዳማይ ዮሃንስ፣ መልእኽቲ ዮሃንስ ምዕራፍ 4 ካብ ጥቕሲ 7 ጀሚረ ክሳዕ ጥቕሲ 21 ሕልፍ ሕልፍ እናበልና ከነንብቦ ኢና። እዚ ቃል እዚ ኣቐዲምና ኣብ ዝሓለፈ ግዜ ርኢናዮ ኔርና። እግዚኣብሔር ከኣ ደጊሙ ነዚ ቃል እዚ ክንሪኦ ካልእ መደብ፣ ካልእ ጽሑፍ ኣዳልየስ፣ ጎይታ ግና ትማሊ ናብዚ ገጹ መሪሑኒ። ዘገርም ከኣ መዝሙርና ከኣ ኩሉ ከምኡ ጸኒሑ ማለት እዩ። እግዚኣብሔር በዚ ክዛረበና ደልዩ ኣሎ። ኣምላኽ ፍቕሪ እዩ ዝብል ኣርእስቲ ኢና ሒዝና ዘለና። ኣምላኽ ፍቕሪ እዩ። ኣብ ምዕራፍ 4 ቀዳማይ ዮሃንስ ካብ ጥቕሲ 7 ዝብሎ ድማ ከምዚ እዩ፣ ኣቱም ፍቑራተይ፣ ፍቕሪ ካብ ኣምላኽ እያ እሞ ንሓድሕድና ንፋቐር። ዘፍቅር ዘበለ ኩሉ ካብ ኣምላኽ እተወልደ እዩ፣ ንኣምላኽ እውን ይፈልጦ እዩ። ኣምላኽ ፍቕሪ እዩ እሞ፣ እቲ ዘየፍቅር ንኣምላኽ ኣይፈልጦን እዩ። ኣምላኽ ብኡ ምእንቲ ብህይወት ክንነብር ኢሉ ነቲ ሓደ ወዱ ናብ ዓለም ብምልኣኹ፣ እታ ፍቕሪ ኣምላኽ ንኣና በዚ ተገልጸትልና። ኣምላኽ ባዕሉ ስለ ዘፍቀረና፣ ብናይ ሓጢኣትና መተዓረቒ ክኸውን ኢሉ ድማ ወዱ ስለ ዝሰደደልና እምበር፣ ንሕና ንኣምላኽ ስለ ዘፍቀርናዮ ኣይኮነን። እታ ፍቕሪ በዚ እያ። ኣቱም ፍቑራተይ፣ ኣምላኽ ከምዚ ገይሩ ካብ ኣፍቀረናስ፣ ንሕና እውን ንሓድሕድና ክንፋቐር ይግባእ እዩ። ውርድ ኢልና ጥቕሲ 16 ክንከይድ ኢና። ንሕና እውን እታ ንኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣሎና። ኣምላኽ ፍቕሪ እዩ። እንደገና ደጊሙ፣ እቲ ኣብ ፍቕሪ ዝነብር ከኣ ኣብ ኣምላኽ ይነብር፣ ኣምላኽ እውን ኣብኡ ይነብር። ከምቲ ንሱ ዘለዎ፣ ከምኡ እውን ንሕና ኣብዛ ዓለም እዚኣ ኢና ዘሎና እሞ፣ ብመዓልቲ ፍርድስ ትብዓት ምእንቲ ክህልወና፣ በዚ እታ ፍቕሪ ኣባና ተፈጸመት። ፍርሃት ስቓይ እያ ተምጽእ። እቲ ዝፈርህ ከኣ ብፍቕሪ ፍጹም ኣይኮነን። እታ ፍጽምቲ ፍቕሪ ንፍርሃት ተባርራ ደኣ እምበር፣ ኣብታ ፍቕርስ ፍርሃት የልቦን። ንሱ ቅድም ኣፍቂሩና እዩ እሞ፣ ንሕና እውን ነፍቅር ኢና። ነቲ ዝረኣዮ ሓዉ ዘየፍቀሮስ፣ ነቲ ዘይረኣዮ ኣምላኽ ኬፍቅሮ ኣይከኣሎን እዩ እሞ፣ ንሓዉ እናጸለስ ንኣምላኽ ኣፍቅሮ እየ ዝብል እንተሎ፣ ንሱ ሓሳዊ እዩ። እቲ ንኣምላኽ ዘፍቅሮ ንሓዉ ድማ የፍቅሮ ደኣ፣ እዚ ትእዛዝ እዚ እዩ ካብኡ እተቐበልናዮ ይብለና። ሓጺር ጸሎት ክንጽሊ ኢና። ኦ እግዚኣብሔር ኣምላኽና፣ ኣብ ቃልካ ተኣምራት ክንርእስ ኣዒንትና ክፈተልና። ምግላህ ቃልካ፣ ምኽፋት ቃልካ ይኹነልና። ቃልካ ክፈተልና። ኦ እግዚኣብሔር ኣምላኽ፣ ምስጢራትካ ኣፍልጠና። ንስኻ ምስጢራትካ ንባሮትካ ትገልሃሎም ኢኻ እሞ፣ እግዚኣብሔር ባሮትካ ኣብ ቅድሜኻ ኣለና እሞ እግዚኣብሔር ምስጢራትካ ግልሃልና። ኦ ጎይታ፣ ብሓይሊ ቃልካ ኣብ ማእከልና ክትግለጽ ብስም ኢየሱስ ንጽሊ። ኦ እግዚኣብሔር፣ ንምስማዕ ልብና ኣዳልዎ። እግዚኣብሔር፣ ንስኻ ንልቢ እንተኸፊትካዮ እዩ ዝኽፈት። ንልድያ እተን ቃላት ምእንቲ ከተስተውዕሎሲ ልባ ከፊትካላ። ነቶም ኣብ ኤማሁስ ደድሕሬኻ ዝኸዱ ዝነበሩ ኣብቲ መገዲ ነተን ቃላት ምእንቲ ከስተውዕልወን ልቦም ከፈትካሎም ዝብል ጽሑፍ ኣሎ እሞ፣ ኦ እግዚኣብሔር፣ ንቓልካ ከነስተውዕሎስ ልብና ክፈተልና። እግዚኣብሔር ኣምላኽና፣ እዛ መዓልቲ እዚኣ መዓልቲ በረኸት ግበረልና። ምሳና ስለ ዘለኻ ተመስገን ብሽም የሱስ። ኣሜን። ኣብ ዘዘለናዮ ኮፍ ክንብል ኢና። ኣብ ዝሓለፈ እዋን ተር ኣቢልና ብዛዕባ ባህርያት እግዚኣብሔር ርኢና ነርና። ንእግዚኣብሔር ብቑመና መልክዑ ክንፈልጦ ዶ ንኽእል ኢና? ዝፍለጥ ኣምላኽ ዲና ነምልኽ ኢልና ምስ ተዘራረብና፣ ኣምላኽ ክብጻሕ ዘይክእል፣ ክፍለጥ ዘይክእል ኣምላኽ፣ ሓለፋ ኣእምሮ ሰብ ከም ዝኾነ፣ ብቓላት ሰብ ክግለጽ ዝኽእል ኣምላኽ ከም ዘይኮነ ምስ ረኣና፣ ኣምላኽ ግን መሊሱ ፍለጡኒ ኢሉ ተዛሪቡ ስለ ዘሎ፣ ኣምላኽ ኣይፍለጥን እዩ እናበልናስ ይፍለጥ ከኣ እዩ ኢና ንብል። ብቁመና መልክዑ ከምቲ ዘለዎ ክንፈልጦ እንተዘይከኣልና፣ ኣምላኽ ዝፍለጠሉ መገዲ ግን ብባህሪ እዩ ኢልና። ኣምላኽ ብባህሪ ይፍለጥ ኢልና፣ እቶም ባህሪ እግዚኣብሔር ከኣ በብሓደ እናቖጸርና ጸብጺብና ርኢናዮም ኣሎና። ሕጂ ድማ ቅድሚ ሕጂ ርኢናዮ እኮ እንተኾንና፣ ሓደ ሎሚ ክንሪኦ እግዚኣብሔር ዝደልየና ዘሎ ብዛዕባ እግዚኣብሔር ባህርያቱ ፍቕሪ ከም ዝኾነ፣ ብዛዕባ ፍቕሪ ኣምላኽ ኢና ክንርኢ ማለት እዩ። ሓደ ካብቲ ባህርያት እግዚኣብሔር ሎሚ እንሪኦ ኣምላኽ ፍቕሪ ከም ዝኾነ እዩ። ምስጢር ፍቕሪ ኣምላኽ ከኣ ብኣእምሮን ብምስትውዓልን ደቂ ሰባት ክብጻሕ ዘይከኣል ኣምር ፍልጠት ከም ዝኾነ ኢና ንፈልጥ። ቅድሚ ሕጂ ነጊረኩም ኣለኹ፣ ሓደ ዘማራይ ብዛዕባ ፍቕሪ ኣምላኽ እተደነቐ መዝሙር ክጽሕፍ ከሎ፣ እንተ ዝጸሓፍ ግብሪ ፍቕሩ፣ ሕያዋይን ለዋህን ምዃኑ፣ መዛግብቲ እዛ ዓለም ኣይምኣኸሎን፣ መዛግብቲ እዛ ዓለም ኣይምኣኸሎን ኢሉ ፍቕሪ ኣምላኽ ተጻሒፉ ዘይውዳእ፣ ኣብ ዓለም ዘሎ መዛግብቲ ክገልጾ ዘይክእል ምዃኑ መስኪሩ ኣሎ። ካልእ ዘማሪ ድማ ዝተገረመ ብፍቕሪ ኣምላኽ፣ ፍቕሪ ኣምላኽ ዘገርም እዩ፣ ፍቕሪ ኣምላኽ ዘገርም እዩ። ላዕሊ እንተኸድና ኣይንበጽሖን፣ ታሕቲ ኣዚና ንታሕቲ ገጽና እንተወረድና፣ እንተኸድና፣ እንተኸድና ንታሕቲ ኣይንበጽሖን ኢና፣ ኣይንወርዶን። ስፍሒ ድማ እንተሰፈርናዮ ምስፍሑ እንተኸድና፣ ንጎኒ እንተኸድና እውን ከምቲ ዘስፋሕናዮ ስፍሓት እንተሰፋሕና ስፍሓቱ ኣይስፈርን፣ ኣይነስፍሖን ኢና፣ ስፍሓቱ ኣይንበጽሖን ኢና። ዘገርም ፍቕሪ ናይ ኣምላኽ፣ ዘገርም ፍቕሪ ናይ ኣምላኽ ኢሉ ዘማራይ ዘሚሩ። ፍቕሪ ኣምላኽ ዘደንቕን ኣዝዩ ዓሚቑን ስለ ዝኾነ፣ ፈጺምና ኣቑርና ክንፈልጦን ክንግንዘቦን ክንገልጾን ኣይንኽእልን ኢና። ፍቕሪ ኣምላኽ ግና ምስቶም ካልኦት ባህርያት ኣምላኽ ኣተሓሒዝና ክንገልጾ ንኽእል ኢና። ንኣብነት፣ ከምቲ ኣምላኽ ብባህሪኡ ዘለኣለማዊ ዝኾነ፣ ፍቕሩ ኸኣ ዘለኣለማዊት እያ። ከምቲ ኣምላኽ ልዑል ዝኾነ፣ ፍቕሩ ድማ ከነርክባ ዘይንኽእል ልዕልቲ እያ። ከምቲ ኣምላኽ ብባህሪኡ ዘይልወጥ ዝኾነ፣ ፍቕሩ ድማ ኣይልወጥን እዩ። ከምቲ ኣምላኽ ደረት ሰገር፣ ደረት ኣልቦ፣ ኢንፋይናይት፣ ሊሚትለስ ዝኾነ፣ ፍቕሩ ድማ ደረት ሰገር፣ መዐቀኒ ዘይብላ፣ መዐቀኒ ዘይተረኽባ እያ። ስለዚ ከምቲ ኣምላኽ ክብጻሕን ክግለጽን ዘይክእል፣ ፍቕሪ ኣምላኽ ድማ ዓማቑን ልዕልትን እያ። ብምልኣት ኣቑርና ክንገልጻን ብምልኣት ድማ ክንርድኣን ብፍጹም ኣይንኽእልን ኢና። ፍቕሪ ኣምላኽ መስፈርን መዐቀንን የብላን። ሃዋርያ ዮሃንስ ኣብዛ ኣቐዲምና ዘንበብናዮ ክፍሊ ንኣምላኽ ክገልጾ ከሎ፣ ብሰለስተ ቃላት ብዛዕባ ፍቕሪ ኣምላኽ ክገልጽ ከሎ፣ ብዛዕባ ኣምላኽ ክገልጽ ከሎ፣ ብሰለስተ ቃላት ዝቖመ ሓረግ ገይሩ ኣምላኽ ፍቕሪ እዩ ኢሉ ብድፉኑ ነጊሩና ኣሎ። ኣምላኽ ፍቕሪ እዩ ኢሉና። እዚ ኣምላኽ ፍቕሪ እዩ ዝብል ሓጺር ሓረግ ግና ኣብ ውሽጡ እተዓቑረ ሰፊሕ መልእኽቲ ኣለዎ። ኣምላኽ ፍቕሪ እዩ። ብሓጺር ቃላት ኣምላኽ ፍቕሪ እዩ ኢሉ ድፍን ብዝበለ ከይዘርዘሮ እንታይ ማለት ምዃን ኣምላኽ ፍቕሪ እዩ ኢሉ ዮሃንስ ተዛሪቡ። ዘርዚሩ ክንሪኦ ከለና ግና እቲ ኣምላኽ ፍቕሪ እዩ ዝብል ሓደ ዘርእየና ኣብቲ ጽሑፍ ዘንበብናዮ ኣብቲ መልእኽቲ ዮሃንስ ዘለዓለማውነት ፍቕሪ ናይ ኣምላኽ ይገልጽ። ፍቕሪ ኣምላኽ ዘላለማዊት ከም ዝኾነት፣ ፍቕሪ ኣምላኽ ቅድሚ ምስራት ዓለም ከም ዝነበረት ኣብኡ ኣፍሊጡና ኣሎ። እዚ ድማ ኣብቲ የሱስ ክርስቶስ ዝጸለዮ ጸሎት ናይ ካህን እውን ተንጸባሪቑ ንረኽቦ። ኣብ ዮሃንስ ወንጌል ምዕራፍ 17 ጥቕሲ 24 ጎይታናን መድሓኒናን የሱስ ክርስቶስ ኣብ ኣቦ ክጽሊ ከሎ ከምዚ ኢሉ፣ "ወኣቦይ ቅድሚ ምስራት ዓለም ኣፍቂርካኒ ኢኻ እሞ እዞም ዝሃብካኒ ነቲ ዝሃብካኒ ክብረይ ምእንቲ ክርእዩስ ኣብቲ ኣነ ዘለኽዎ ንሳቶም ድማ ኣብኡ ምሳይ ክህልው እደሊ ኣለኹ" ኢሉ ክዛረብ ከሎ፣ "ወኣቦይ ቅድሚ ምስራት ዓለም ኣፍቂርካኒ ኢኻ እሞ" ኢሉ። እዚ ኣብዚ ጥቕሲ እዚ ቅድሚ ምስራት ዓለም ኣፍቂርካኒ ኢኻ እሞ ዝብል ሓረግ ቅርብ ኢልና እንተርኢናዮ፣ ሰብ ከይተፈጥረ፣ ኣኽራናት ከይተወልዱ፣ ምድርን ምልኣታን ከየላ ኣምላኽ በይኑ ከሎ፣ ካብ ርሑቕ ዘለኣለም ኣትሒዛ እዚ ኢልና ኣቑርና ካብ ዘይንፈልጦ ግዜ ኣብ መንጎ ኣቦን ወድን ፍጹም ሕብረትን ፍጹም ፍቕርን ከም ዝነበረ እዩ ዘፍልጠና ዘሎ። እታ ፍቕርስ ኣብ ኣቦ ነይራ እያ። ካብ ዘለኣለም ቅድሚ ምስራት ዓለም ዘፍቀርካኒ ኢሎ ኣብ መንጎ ኣቦን ኣብ መንጎ ወድን ካብ ርሑቕ ዘለኣለም ካብ ቀደም እዚ ኢልና ከነቆሮ ካብ ዘይንኽእል ግዜ ኣብ መንጎ ኣቦን ኣብ መንጎ ወድን ፍቕሪ ከም ዝነበረ የፍልጠና ኣሎ። ፍጹም ሕብረት። ስለዚ ኣምላኽ ፍቕሪ እዩ ዝብል ኣብ መንጎ ስሉስ ኣምላኽ ዝነበረ ሓድሕዳዊ ፍጹም ፍቕሪ ከም ዘመልክት ነቕልበሉ። ኣብ ስሉስ ኣምላኽ ኣብ ኣቦን ወድን መንፈስ ቅዱስን ስሙር ሕብረትን ፍጹም ፍቕርን ፍጹም ኣንድነትን እዩ ዝነበረን ዘሎን ንዘለኣለም ድማ ዝነብር። ኣቦን ወዲ ካብ ዘለኣለም ንዘለኣለም እዩ ዘፍቅሮ። እታ ፍቕሩ ድማ ኣበር ዘይብላን ፍጽምትን ምልእትን ፍቕሪ እያ። ወዲ ድማ ንኣቦ ካብ ዘለኣለም ንዘለኣለም ብፍጽምቲ ፍቕሪ እዩ ዘፍቅሮ። ኣቦን ወዲ ስለ ዘፍቀሮ፣ እታ ፍቕሪ ኸዓ ብምሃብ ስለ ትግለጽ፣ እታ ፍቕሪ ኸዓ ብግብሪ ስለ ትግለጽ፣ ኣቦን ወዲ ከም ዘፍቅሮስ ፍቕሪ ስለ ዘለዎ ኩሉ ናቱ ዘበለ ንኣቦ ሃቦ። እቶም ወዲ ንኣቦ፣ እቶም ኣቦን ወዲ ዝሃቦ ድማ ንኽብሪ ወዱ ምእንቲ ክኾኑ እዩ። እቶም ወዲ ብሞቱ ዝተበጀዎም ዘበሉ ኩሎም ዓሌታት ምድሪ ኣቦን ወዲ ዝሃቦ ናይ ፍቕሪ መግለጺ ህያብ እዮም። ኣቦን ወዲ ስለ ዘፍቅሮ ኩሉ ሂብዎ ምስ በለ፣ ዘይሃቦን ወዲ ከም ዘየሎ ምስ ነገረ፣ እቲ ዝበለጸን ዝኸበረን ፍሉይ ነገር ዝሃቦ ግና እንታይ ምዃኑ ክገልጸልና ከሎስ፣ እቶም ወዲ ብሞቱ ዝተበጀዎም ቅዱሳን ኣቦን ወዲ ዝሃቦ ህያብ ኣምላኽ ከም ዝኾኑ ይነግረና። ኣቦ ንወዲ ስለ ዘፍቀሮ መላእኽቲ ሂብዎ እዩ። መላእኽቲ ግን ከም ክቡራትን ከም ዝዓበዩን ከም ዝዓበየ ህያብን ገይሩ ኣይቆጸረን። ፍጥረት ኩሉ ናይ ወዲ እዩ ኢሉ፣ እቲ ዝኸበረ ህያብ ግን ንሱ ገይሩ ኣይቆጸሮን። ንወዲ ምስ ፈተዎ፣ ናይ ዘለኣለም ፍቕሪ ንወዲ ምስ ኣፍቀሮ፣ ኣቦሲ ክህቦ ከሎ፣ እቶም ብደሙ ዝተበጀዎም ቅዱሳን ኣቦ ንወዲ ዝሃቦም ክቡራት ህያብ ምዃኖም እዩ ዝነግረና ዘሎ ማለት እዩ። ኣነ ኣምላኽ ንወዲ ዝሃበኒ ክቡር ህያብ እየ። ብደም የሱስ ተዓዲገስ ናይ የሱስ ክኸውን ኣቦ እዩ ንዓይ ህያብ ንወዱ ክኸውን ዝሃበኒ ንነፍሲ ወከፍና ከምኡ ገይሩ። ኣቦ ንወዲ ዝሃቦ ድማ ንምንታይ እዩ እንተኢልና፣ ንኽብሪ ወዱ ምእንቲ ክኾኑ፣ ንኽብሪ ወዱ ምእንቲ ክንከውን እዩ ኣድሒኑና ኣቦ ንወዲ ኸዓ ዝሃበና። ማለት ወዲ ብኦም ምእንቲ ክኸብር፣ ወዲ ድማ ነቶም ብሞቱ ዝተበጀዎም ዘበሉ ኩሎም፣ ብሞቱ ዝተበጀዎም ብኡ ዝኣምኑ ዘበሉ ኩሎም፣ ኣቦ ምእንቲ ኣብኦም ክነብር፣ ናይ ፍቕሪ ህያብ ገይሩ ኸዓ ወዲ ንኣቦ ሃቦም። ኣቦ ኣብኣቶም ክነብር ሲ ኣምላኽ ከኣ፣ ወይ የሱስ ክርስቶስ ወዲ ኣምላኽ ከኣ ነቶም ኣቦ ዝሃቦስ ንስኻ ኣብኦም ክትነብር ከኣ መሊሰ ናይ ፍቕሪ ህያብ ንኣኻ እህበካ ኣለኹ ኢሉ ነቶም ብደሙ ዘጥረዮም ከኣ ወዲ ንኣቦ ሃቦም ይብለና። እዚ ጽሑፍ እዚ ኣብ ወንጌል ዮሃንስ ምዕራፍ 17 ተንጸባሪቑ ኣሎ፣ ብግልጺ ተጻሒፉ ኣሎ። እዚ ምስጢር እዚ እንተፈሊጥናዮን እንተተረዲኡናን ኣዝዩ እናገረመና ክንነብር ኢና። ክቡራት ምዃንና እናተረዳኣና፣ ናይ ኣምላኽ ምዃንና እናተረዳኣና፣ ንሓደ ዝፈተኹሞ ሰብ ኬድኩም ኣብ ገለ ዕዳጋ ኬድኩም ዓዲግኩም ህያብ ክትብዎ ክትሓስቡ ከለኹም፣ ብልብኹም ትፈትውዎ እንድሕር ኮንኩም ሲ፣ እቲ ህያብ እትዕድግሉ ክትሓስቡ ከለኹም፣ እቲ ዝበለጸ፣ እቲ ዘሐጉሶ፣ እቲ ዝኸበረ፣ እቲ ዝበለጸ ነገር ኬድኩም ደሊኹም፣ ደሊኹም፣ ደሊኹም ረኺብኩም፣ ሸፊንኩም፣ ኣጸቢቕኩም፣ ኣኽቢርኩም ከም እትህብዎ ምሕሰቡ። ኣምላኽ ንዓና ንየሱስ ክርስቶስ ነቲ ዝፈትዎ ወዱ ናይ ፍቕሩ መግለጺ ክህቦ ምስ ሓሰበስ፣ እቶም ዝሃቦም ክቡራት ህያባቱስ፣ እቶም ብደም ወዱ ገይሩ ዝዓደጎም ቅዱሳን ከም ዝኾኑ ነስተውዕል። ኣዝዩ ዘገርም እዩ። ኣብ ወንጌል ዮሃንስ ምዕራፍ 17 ካብ ጥቕሲ 9 ጀሚርና ከነንብቦ ከለና ነዚ ነገር እዚ ይነግረና። ከምዚ ይብል፣ "ኣነ ምእንትኦም እልምን ኣለኹ ቅዱስ ኣቦይ፣ ምእንቲ እቶም ዘድሓኖም ማለት እዩ። እልምን ኣለኹ፣ ናትካዮም።" ናይ መን እዮም? ናትካዮም። ኩላና እስኪ ናትካዮም ንበል። ቅዱስ ኣበይ፣ ቅዱስ ኣቦይ፣ እዚኦም እቶም ዝሃብካኒ ንሳቶም ናይ መን እዮም? ናትካዮም። ኦነርሺፕ ዘለዎ፣ ዋንነት ዘለዎ ኣብ ማሕበሩ እግዚኣብሔር። ማሕበር ናይ ኣምላኽ እያ። ቤተ ክርስቲያን ናይ ኣምላኽ እያ። ቅዱሳን እቶም ብደም የሱስ ክርስቶስ ዝነጽሁ ኩሎም ናይ ኣምላኽ እዮም። ዋንነት ዘለዎ ንሱ ጥራይ እዩ። ንሕና እኳ ንርእስና ኣይንውንናን ኢና። ዋና ኣለና፣ ዋናና ኸዓ እግዚኣብሔር እዩ። እግዚኣብሔር ክዝምር፣ የሱስ ክርስቶስ ክጽሊ ከሎስ ምእንትኦም እልምን ኣለኹ፣ ናትካዮም፣ ናትካዮም ምስ በለ ኸዓ እሞ ምእንቲ እዞም ዝሃብካኒ ናትካዮም፣ ንስኻ ኸዓ ንዓይ ሂብካኒ፣ ንዓይ ሂብካኒ። ምእንቲ ዓለም ኣይኮንኩን ዝልምን ዘለኹ፣ ምእንትኦም እልምን ኣለኹ፣ ምእንቲ ማሕበር እልምን ኣለኹ፣ ምእንቲ እቶም ብደመይ ዘጥረኽዎም ባሮትካ ዝሃብካኒ እልምን ኣለኹ። ናትካዮም፣ ንስኻ ኸዓ ሃብካኒ። ናትካዮም፣ ናተዮም። ንስኻ ከም ህያብ ጌርካ ሂብካና፣ ንኻ ከም ህያብ ጌረ ንኣኻ እህበካ። ፍቕሪ ኣምላኽ ክትግለጽ ከላ ኣበይ ከም ተገልጸት ረእይዋ። ዘገርም ነገር እዩ። ደሓር መሊሱ ጥቕሲ 10፣ "ኩሉ ናተይ ናትካ እዩ፣ እቲ ናትካ እውን ናተይ እዩ፣ ኣነ እውን ኣባታቶም ከበርኩ።" እቲ ፐርፐስ ክህቦ ከሎ ኣቦ ንወድስ ምእንቲ ወዲ ኣባታቶም ክኸብር እዩ። ወዲ ኣባታትና ምእንቲ ክኸብር፣ የሱስ ኣባና ምእንቲ ክኸብር እዩ ኣቦ ንኣና ንወዲ ዝሃቦ። ደጊምሲ ኣነ ኣብ ዓለም ኣይነብርን እየ፣ ንሳቶም ግን ኣብ ዓለም ኣለዉ፣ ኣነ እውን ናባኻ መጽእ ኣለኹ ቅዱስ ኣቦይ። ነዞም ዝሃብካኒ ከማና ምእንቲ ክኾኑ፣ ሓደ ምእንቲ ክኾኑ ብስምካ ሓልዎም። ዘገርም ነገር እዩ። ኣባና ዘሎ ሓለዋ ዘደንቕ እዩ። ዝሕልወናስ ጎይታ እዩ። እስኪ ከምኡ በሉ፣ ዝሕልወኒሲ ጎይታ እዩ። ኣነ ንርእሰይ ኣይሕልዋን እየ፣ ሓልየ እኳ ኣይክእልን። ከመይ ገይረ ንርእሰይ ክሕልዋ? እቲ ዝጸውዓኒ ኣቦ፣ ክጸድቕ ዝጸውዓኒ፣ ዘጥረየኒ፣ ናቱ ዝገበረኒ፣ ብወዱ ብናይ የሱስ ክርስቶስ ደም ዝዓደገኒ ኣቦ፣ ንወዲ ኸኣ ዝሃበኒ፣ ወዲ ድማኒ ምእንቲ ክሕሎ ኣብ ኣቦ ኣሕሊፉ ዝሃበኒ፣ ሓለዋ ኣቦን ሓለዋ ወድን ዘለኒ እየ። ነዞም ዝሃብካኒ ከማና ሓደ ምእንቲ ክኾኑ ብስምካ ሓልዎም። ኣነ ምሳታቶም ኣብ ዓለም ከለኹ ብስምካ ሓለኽዎም። መሊሱ ነዞም ዝሃብካኒ ተኸናኸንክዎም። ኣብ ክንክን ኣምላኽ ከም ዘለና ነስተውዕል። ተኸናኸንክዎም። እቲ ጽሑፍ ምእንቲ ክፍጸምሲ ብዘይቲ ሓደ ወዲ ጥፍኣት ካባታቶም ዝጠፍአ የልቦን። ሕጂ ግና ናባኻ መጽእ ኣለኹ። ሓጎሰይ ኣባታቶም ምእንቲ ክፍጸም ድማ እዚ ኣብ ዓለም እዛረብ ኣለኹ። ኣነ ቃልካ ሃብክዎም። ከምቲ ኣነ ካብ ዓለም ዘይኮንኩ ንሳቶም ካብ ዓለም ኣይኮኑን እሞ ዓለም ጸልኣቶም። ካብቲ ክፉእ ክትሕልዎም እምበር ካብ ዓለም ከተውጽኦም ኣይኮንኩን ዝልምን ዘለኹ። ወኣቦይ፣ ነስተውዕል ሕጂ፣ ቅድሚ ምስራት ዓለም ኣፍቂርካኒ ኢኻ እሞ። ስለዚ ኣምላኽ ፍቕሪ እዩ ክንብል ከለና ቅድሚ ምስራት ዓለም ኣብ መንጎ ኣቦን ወድን ዝነበረ ፍቕሪ ከም ዘመልክት ንሓዞ። ኣፍቂርካኒ ኢኻ ቅድሚ ምስራት ዓለም ምስ በለ ኣፍቂርካኒ ኢኻ እሞ፣ እሞ ትብል ቃል ንርኣያ። ምኽንያት እያ ትገልጽ። ምኽንያቱ ስለዚ ስለ ዘፍቀርካኒ እዚኣቶም ሂብካኒ። ቅድሚ ምስራት ዓለም ስለ ዘፍቀርካኒ ምኽንያት ናይ ፍቕርኻ መግለጺ ድማ እዚኣቶም ሃብካኒ። ወኣቦይ ቅድሚ ምስራት ዓለም ኣፍቂርካኒ ኢኻ እሞ እዚኦም ሃብካኒ። እቲ ዝሃብካኒ ክብረይ ምእንቲ ክርእዩስ ኣብቲ ኣነ ዘለኽዎ ንሳታቶም ኣብኡ ምሳይ ክህልዉ ድማ ደሊ ኣለኹ። እታ ብኣኣ ዘፍቀርካኒ ፍቕሪ ኣባታቶም ምእንቲ ክትከውን ኣነ እውን ኣባታቶም ስምካ ኣፍሊጠዮም ኣለኹ ከፍልጦም እውን እየ ኢሉ እቲ ቃል ኣምላኽ ይዛረብ። ኣምላኽ ፍቕሪ እዩ ክብል ከሎ ኣየናይ ከም ዘመልክት ንሓዞ። ኣምላኽ በይኑ ከሎ ስሉስ ኣምላኽ እታ ፍቕሪ ኣብኡ ከም ዝነበረት ኣብ መንጎ ኣቦን ወድን መንፈስ ቅዱስን ዝነበረ እተሃነነ ፍቕሪ፣ መግለጺ ዘይብሉ ፍቕሪ፣ ክንገልጾ ዘይንኽእል ፍቕሪ ኣብ መንጎ ኣቦን ወድን ከም ዝነበረ ዝገልጽ ፍቕሪ ምዃኑ ነስተውዕለሉ። ኣምላኽ ኣቦ፣ እግዚኣብሔር ኣቦን ወዲ ከም ዘፍቅሩ ኣብ ዝተፈላለየ መገዲ ብኡ ዝሰመርኩ ፍትዊ ወደይ፣ ፍትዊ ወደይ ኢልዎ። እግዚኣብሔር ኣቦ ሓለፋ ዝፈትዎ ካልእ የብሉን። ቅድም ዝፈትዎ ብልጽቲ ፍቕሪ ዘላቶ ንወዱ እዩ። ኣምላኽ ፍቕሪ እዩ ክንብል ከለና ንወዱ ዘለዎ ፍቕሪ የርእየና። ኣብ መንጎ ኣቦን ወድን ብቋንቋ ሰብ ክግለጽ ዘይክእል ፍጹም ፍቕሪ ከም ዘሎ እዩ መጽሓፍ ቅዱስ ዘፍልጠና። ኣምላኽ ኣብ ዘገርምን ዘደንቕን ብቋንቋ ሰብ ክግለጽ ኣብ ዘይክእልን ፍጹም ፍቕሪ እዩ ዝነብር ዝነበረ። ኣብ ፍቕሪ ይነብር ከም ዝነበረ ከዓ እዚ ጽሑፍ የብርሃልና ኣሎ። እቲ ዘገርም ኣምላኽ ኣብ ፍጹም ፍቕሪ እናነበረ ከሎስ ብፍቓዱ ንፍቕሩ ኣብቶም ፍጡራቱ ኣብ ደቂ ሰባት ከፍስሳ ፈተወ። እታ ኣብ መንጎ ኣቦን ወድን መንፈስ ቅዱስን ዝነበረት ዘለዓለማዊት ክትፈልጣ ክትጽብጽባን ክትርዳኣን ዘይትኽእል ግሩም ዝኾነት ፍቕሪ፣ እዛ ፍቕሪ እዚኣስ ንበይኑ ክሕዛ እግዚኣብሔር ኣይደለየን። ከፍስሳ ከዓ ደልዩ እታ ፍቕሪ ኣብ ካልእ ዘፍስሰላ ኦብጀክት ይደሊ ነይሩ። ኣበይ ከፍስሳ ፍቕረይ ይብል ነይሩ። ክሓስብ ከሎ ከዓ ኣብ ፍጡራቱ ኣብ ደቂ ሰባት እታ ፍቕሩ ኣፍሰሳ። ከምቲ ፍቕሩ ዘፍሰሰሉ ድማ እቲ እተበጀወ ህዝቢ ምላሽ ፍቕሩ ፍቕሪ ክህቦ ከዓ ይጽበ። ምሉእ ከሎ ብፍቕርስ ፍቕሪ ክቕበል ይደሊ ካብቶም ፍቕሩ ዘፍሰሰሎም ሰባት። ኣምላኽ እታ ዝዓበየት ካብ ደቁ ዝደልያ እምበኣር ፍቕሪ እያ። እቲ ፍቕሪ ዝኾነ ኣምላኽ ፍቕሩ ኣፍሲሱስ ምላሽ ፍቕሩ ኸዓ ፍቕሪ ክቕበል መዲቡ። ነቶም ፍቕሩ ዝገለጸሎም ዝሓረዮም ሰባት ዝኣዘዞም ትእዛዝ ከዓ ትእዛዝ ፍቕሪ እዩ። ሰባት ብኹሉ እንትናኦም፣ ብምሉእ ልቦም፣ ብኹሉ ሓይሎም፣ ብኹሉ ሓሳቦም ኣምላኽ ከፍቅርዎ ጸዊዕዎም፣ ኣዚዝዎም። ከምዚ ክብል የሱስ መለሰ፣ እታ ቀዳመይቲ ትእዛዝ እዚኣ እያ። እስራኤል ስማዕ፣ እግዚኣብሔር ኣምላኽና ንሱ በይኑ እዩ እግዚኣብሔር። ንእግዚኣብሔር ኣምላኽካ ብምሉእ ልብኻን ብኹሉ ነፍስኻን ብኹሉ ሓይልኻን ብምሉእ ልብኻን ኣፍቅሮ። እግዚኣብሔር ፍቕሪ ሂቡሲ ፍቕርኻ ተጸብዩ። ፍቕሪ እዩ ኣዚዙ ከነፍቅሮ። ዮሃንስ ኣብ መልእኽቱ ብቲ ዓንተወይ ዘንበብናዮ ኣብ ቀዳማይ ዮሃንስ 4ይ ምዕራፍ ጥቕሲ 19 ኣብቲ ትግርኛ ቁሩብ ካብቲ በኹሪ ጽሑፍ ቁሩብ ስግር ኢላ ኣላ። እንተ ደኣ ርኢናያ ንሱ ቅድም ኣፍቂሩና እዩ እሞ ትብል። ንሱ ቅድም ኣፍቂሩና፣ ንሱ እዩ ቅድም ዘፍቀረና። እቲ ኣብኡ ዝነበረት ፍቕሪ ኣባና ከፍስሳ ፈተወ። ንሱ እዩ ቅድም ኣፍቂሩና፣ ንሕና እውን ነፍቅሮ ኢና ትብል ኣላ። ንሕና እውን ነፍቅር እያ ትብል ዘላ፣ ኣብቲ ዘላ ነፍቅሮ እያ ክትከውን ዝግባኣ። ንሱ ስለ ዘፍቀረናስ ምላሽ ናይቲ ፍቕሩ ከዓ ንሕና ንዕኡ ነፍቅሮ ኢና እዩ ዝብል ዘሎ። ስለዚ ኣምላኽ ፍቕሪ እዩ። ፍቕሩ ከዓ ገሊጹልና እዩ። ኣምላኽ ፍቕሪ ምዃኑ ኣርእዩና እዩ። እታ ፍቕሩ ባና ኣፍሲስዋ እዩ። እታ ንወዱ ዝነበረቶ ዘለኣለማዊት ፍቕሪ ናብ ሰብ ኣሕሊፍዋ እዩ። ንሰብ ስለ ዝፈተዎ፣ ኣምላኽ ንሰብ ስለ ዝፈተዎ፣ ነቲ ዘፍቅሮ ሓደ ወዱ ኣሕሊፉ ብምሃብ ፍቕሩ ንሰባት ገሊጽዋ እዩ። እቲ ፍቕሪ ዝኾነ ኣምላኽ ፍቕሩ ኣብ ወዱ ዝነበረቶ መኒኑ እታ ፍቕሩ ኣብ ሰብ ኣፍሲስዋ እዩ። ፍቕሩ ገሊጹ እዩ። ቅድም ንሱ ኣፍቂሩና፣ ቅድም ንሱ መስዋእቲ ኮይኑ መጺኡ ሓጢኣትና ክተዓረቕ ደልዩ፣ ምሳና ሕብረት ክገብር ደልዩስ የሱስ ክርስቶስ ኣምላኽ ክንሱ ነቲ ኣምላኽ ምዃኑ ከም ምምንዛዕ ከይረኣዮ ርእሱ ባዶ ገይሩ፣ ርእሱ ክብረቱ ጽንቅቕ ኣቢሉ ኣውሪዱ፣ ክብረቱ ኣወጊኑ ኣባና ተረኺቡ፣ ማእከልና ተረኺቡ፣ ሰብ ኮይኑ ባርያ መሲሉ ኣብ ክንዳና ተሓሪዱ ሞይቱ። እግዚኣብሔር እታ ፍቕሩ ብሞት ወዱ ገይሩ ንዓና ኣሕሊፍዋ ሂቡና። ምስ ሃበና ድማ ምላሽ ፍቕሩ ከምቲ ቅድም ንሱ ዘፍቀረና ንሕና ድማ ምላሽ ፍቕሩ ነፍቅሮ፣ ከነፍቅሮ ይጽበየና። ኣፍቅሩኒ ኢሉና። ስለዚ ኣምላኽ ፍቕሪ እዩ ዝብል ሓደ እዚ ከመልክት ከሎ፣ እቲ ካልኣይ ኣምላኽ ፍቕሪ እዩ ዝብል ሓረግ ቅርብ ኢልና ክንሪኦ ከለና ኸ ኣምላኽ ንሓጥእ ሰብ ብመንፈስ ቅዱስ ለዊጡ ውሉድ ኣምላኽ ብምግባሩ ዘርኢ ከም ዝኾነ እዩ ዝነግረና። ኣምላኽ ፍቕሪ እዩ ክብል ከሎስ ንሓጥእ ሰብ ለዊጡ፣ ሓጺቡ፣ ኣጽርዩ፣ ብመንፈስ ቅዱስ መሊኡ ናቱ ምግባሩ ናይ ኣምላኽ ፍቕሪ ኣብኡ ተገሊጹ። ኣምላኽ ፍቕሪ እዩ ክብል ከሎስ ኣብ ምድሓን ሰብ ከኣ ንሪኦ። ከምቲ ዓንተወይ ዝበልክዎ ኣብ ቀዳማይ ወንጌል ዮሃንስ ቀዳማይ ምዕራፍ ካብ 12 ዘሎ ነቶም እተቐበልዎ ዘበሉ ኩሎም ብስሙ ንዝኣመኑ ግና ውሉድ ክኾኑ መሰል ሃቦም። ንሳቶም ካብ ሰብ ወይ ንሳቶም ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብ ዘይተወልዱ እዮም። እቲ ቦርን ኣጌን ምግባር፣ ካልኣይ ልደት ብመንፈስ ክረኽቡ ሓጥኣን ምግባር፣ ካብ ናይ ዘለኣለም ጸልማት ኣውጺኡ ናብ ዘገርም ብርሃን ወዱ ምእታው፣ ነቲ ድርቡይ ዝነበረ ኣልዒሉስ ሓጺቡ ኣጽርዩ ምስ ቅዱሳን ክጽንበር ምግባሩ፣ እዚ ግብሪ እዚ ግብሪ ፍቕሪ ኣምላኽ፣ ኣምላኽ ፍቕሪ ምዃኑ ዘርኢ ይነግረና ኣሎ። ቃል እግዚኣብሔር ክነግረና ከሎ ብቀዳማይ መልእኽቲ ዮሃንስ ሳልሳይ ምዕራፍ ቁጽሪ 1 ብምግራም ብዛዕባ እዚ ክዛረብ ከሎ ዮሃንስ ረኣዩ ኢሉና። ረኣዩ፣ ረኣዩ፣ ኣስተውዕሉ፣ ረኣዩ፣ ዘገርም ነገር ኮይኑ ረኣዩ፣ ረኣዩ። ውሉድ ኣምላኽ ክንበሃል ረኣዩ፣ ውሉድ ኣምላኽ ክንበሃል። እቲ ኣቦሲ ከመይ ዝበለ ፍቕሪ እዩ ኣባና ዘፍሰሶ፣ ፍቕሪ ዝሃበና። ፍቕሪ ኣምላኽ ተገልጸሉ መገዲ ሓደ ንሓጥእ ሰብ ምድሓን እዩ። ኣብ ጸልማት ዝነብር ዝነበረ ካብ ጸልማት ምውጻእ፣ ኣብ ሰንሰለት ማእሰርቲ ናይ ሰይጣን፣ ኣብ ምንጋጋ ሰይጣን ተታሒዙ ዝነበረ ምንጋጋ ሰይጣን ሰይሩ ካብ ምንጋጋ ሰይጣን ዘውፅእ ፍቕሪ ኣምላኽ። ኩንን ዝነበርካ ካብ ኩነኔ ኣውፂኡ ውሉድ ዝገብር ፍቕሪ ኣምላኽ። ንብረት ሰይጣንን ንብረት ጸልማትን ዝነበርካ ካብኡ ኣውፂኡ ንብረቱ ዝገብር፣ ናይ ብርሃን ነገር ዘለዎ፣ እቲ ብርሃን ዝኾነ ኣምላኽ ካብ ጸልማት ኣውፂኡ ናብ ብርሃን ከእትወካ፣ ናቱ ክገብረካ፣ ክቕድሰካ፣ ጽድቂ ክበካ፣ ሓጢኣትካ ሓጺቡ ኣጽርዩ ምስ ቅዱሳን ክቖጽረካ፣ ካብዚ ዝዓቢ ፍቕሪ እሞ እንታይ ኣሎ? ረኣዩ። ረኣዩ። ጆን፣ ዮሃንስ፣ he was ኣብ ወንደር እዩ ኣትዩ፣ ኣብ ምግራም። ረኣዩ። ከመይ ዓይነት ፍቕሪ እዩ? ረኣዩ። ዘገርም ፍቕሪ ረኣዩ። ኣምላኽ ውሉዱ ክንበሃል፣ ውሉድ ኣምላኽ ክንበሃል። ኣንታ ውሉድ ኣምላኽ ክትበሃል ቀሊል ነገር ኣይኮነን። ውሉድ ኣምላኽ፣ እቲ ሰማይን ምድርን ኣብኡ ዘሎ ዝረአን ዘይረአን ዝገበረ ዓቢ ኣምላኽ፣ ኣቦ ብርሃናት፣ ምምልላስ ጽላሎት ወይ ለውጢ ዘይብሉ ኣምላኽ፣ ውሉዱ፣ ውሉድ ኣምላኽ ክንበሃል ከመይ ኢሉ ኾነልና? ረእዩ እሞ እቲ ፍቕሪ ኣምላኽ ረእይዎ እሞ፣ ኣምላኽ ፍቕሪ እዩ። ረእይዎ እሞ እቲ ፍቕሪ ኣምላኽ ውሉድ ኣምላኽ ዝገበረና፣ ንሕና እውን ከምኡ ኢና ኢሉ። ውሉድ ኣምላኽ ምዃንናስ ዘጠራጥር የብሉን። ውሉድ ኢና። ውሉድ ገይሩና እዩ እሞ ውሉድ ኢና። ፍቕሩ ገሊጹልና እዩ። ኣብ ኤፌሶን ከምኡ ኢሉ ኣሎ። ምዕራፍ 2 ካብ 4 ጀምር እዩ። ግናኸ እቲ ብምሕረት ሃብታም ዝኾነ ኣምላኽ ምእንቲ እታ ብኡ ዘፍቀረና ዓባይ ፍቕሩ፣ ንሕና ብበደልና ምዉታት ከሎናስ ምስ ክርስቶስ ህያዋን ገበረና። ብጸጋ ኢኹም ዝደሓንኩም። ምዉታት፣ ንምንታይ እዩ ካብ ሞት ናብ ህይወት ዘሳገረና? እታ ብኣኣ ገይሩ ዘፍቀረና ዓባይ ፍቕሩ፣ ብፍቕሩ። ስለዚ ፍቕሩ፣ ኣምላኽ ፍቕሪ እዩ ክብል ከሎ ምድሓንና ኸዓ የርእየና። ኣብ ቲቶስ ከምኡ ኢሉ ኣሎ፣ ኣብ ሳልሳይ ምዕራፍ ካብ ጥቕሲ 4 ጀሚሩ እዩ። ኣብ ጥቕሲ 4 ጀሚሩ ክሳብ 5 ዘሎ እቲ ናይ መድሓኒና ናይ ኣምላኽ ሕያውነትን ፍቕርን ንሰብ ምስ ተገልጸ ግና ንሱ ብምሕረትን ብምሕጻብ ሓድሽ ልደትን ብምሕዳስ መንፈስ ቅዱስን እዩ ዘድሓነና እምበር ንሕና ብዝገበርናዮ ግብሪ ጽድቂ ኣይኮነን። ናይ ኣምላኽ ሕያውነትን ፍቕርን ንሰብ ምስ ተገልጸ፣ እታ ኣብ ኣምላኽ ኣብ ኣቦ ዝነበረት ፍቕሪ ሲ ማኒፌስት ምስ ኮነት፣ ንሰብ ምስ ተገልጸት፣ ንሰብ ምስ ተዋህበት፣ ኣብ ኣምላኽ ጥራይ ዝነበረት ፍቕሪ፣ ኣብ ወድን ኣብ ኣቦን ዝነበረት ፍቕሪ ተገሊጻ ንሰብ ምስ ተገልጸት፣ ማኒፌስት ምስ ኮነት፣ ኣምላኽ ንዕኡ ጥራይ ሒዝዋ ዓቂብዋ እታ ፍቕሪ ክነብር ኣይደለየን። እታ ፍቕሪ ከፍስሳ ደልዩ ናብ ሰብ ምስ ኣፍሰሳ። ከምኡ እዩ ዝብል ዘሎ ሃዋርያ ጳውሎስ ኣብዚ ቲቶስ። ናብ ሰብ ምስ ተገልጸት፣ እቲ ምግላጽ ዝብል ዝሓለፈ ርኢናዮ ነርና። ከም ዝተሸፊኑ ነይሩ ሲ መጋረጃ ዓጽይዎ ነይሩ ሲ በዚ ኣሎ፣ እቲ ክብሪ በዚ እዩ ዘሎ፣ ኣብዚ መጋረጃ ኣሎ፣ መጋረጃ ኣሎ፣ ተዓጽዩ ዘሎ ክብሪ ኣይረኣይን እዩ። ደሓር ግን ልክዕ ከምዚ ድራማ ክስራሕ ከሎ እቲ መጋረጃ ዝኽፈት፣ ኣፖካሊፕቶ ክፍት ዝብል እሞ ዝግለጽ እቲ ክብሪ። ልክዕ ከምኡ ድማ እግዚኣብሔር ፍቕሩ ንሰብ ምስኡ ዝነበረስ ምስ ገለጾ፣ ኣብ ሰብ ምስ ገለጾ፣ ምስ ኣውጽኦ፣ ናይ ኣምላኽ ሕያውነትን ፍቕሩ ንሰብ ምስ ተገልጸ፣ ብምሕረቱን ብምሕጻብ ሓድሽ ልደትን ብምሕዳስ መንፈስ ቅዱስን ኣድሓነና። ፍቕሩ ምስ ተገልጸ ኣድሓነና፣ ብጸጉኡ ኣድሓነና ይብለና። ስለዚ እግዚኣብሔር ፍቕሪ እዩ ክብል ከሎ፣ እቲ ንደቂ ሰባት ዝገበሮ ናይ ምድሓን ግብሩ የመልክት። እቲ ሳልሳይ ከኣ፣ እቲ ኣምላኽ ፍቕሪ እዩ ዝብል ሓረግ ዘመልክቶ፣ እቲ ኣምላኽ ንደቂ ሰባት ዘለዎ ሓልዮትን ድንጋጽን ምክንኻንን የመልክት። ኣብ ኩሉ ኩነታት፣ ኣብ ሕማቕ ኮነ ኣብ ጽቡቕ፣ እግዚኣብሔር ንደቂ ሰባት ዘርእዮ ሓልዮትን ድንጋጽን ኣምላኽ ፍቕሪ ከም ዝኾነ እዩ ዘመልክት። ኣብ መዝሙር ዳዊት ከምዚ ኢሉ ኣሎ፣ ምዕራፍ 36 ካብ ጥቕሲ 5፣ ፍቕሪ ኣምላኽ ፍቕሪ እዩ ክንብል ከለና ምክንኻኑ፣ ምክንኻኑ። ጎይታ ከም ዝከናኸነና ትፈልጡ ዶ? ይከናኸነና። ምክንኻን ንፈልጦ እንዲና። ምክንኻን፣ ምክንኻን። ኣብ ኤፌሶን ሓምሻይ ምዕራፍ ሰብኣይ ንሰበይቱ ይከናኸና ኢሉ ኣሎ ምሽ? ንኣካላትናስ እንታይ ንገብሮ ኢና? ንከናኸኖ ኢና። ከይሓምም ንሕልዎ፣ ንሓጽቦ፣ ክደክም ከሎ ንዕርፎ፣ ገለ ከይረኽቦ ንከላኸለሉ። ኣብ እሾኽ፣ ኣብ ጫማ ከመይ ዝበለ ንገብሮ ከይኩርኩሖ፣ ዝኾነ ጥዑም ነገር ንገብረሉ። ሃሩር ከይኮኖ ወይ ቁሮ ከይኮኖ ክዳን ንኸድኖ ነዚ ኣካላትና። ኣቱም ሰብኡት ከምቲ ንስጋ እትከናኸንዎ፣ ክርስቶስ ከኣ ንማሕበሩ እንታይ ይገብራ? ይከናኸና እዩ እሞ፣ ንስኻትኩም ከኣ ነንስትኹም ተኸናኸኑ እዩ። ምክንኻን፣ ምክንኻን ካብ ኣምላኽ ኢና ንመሃሮ። ኣምላኽ ንማሕበሩ ይከናኸና እዩ፣ ይከናኸነና ኣሎ። ምእታውናን ምውፃእናን ይሕሉ። ኣብ በሪኽን ኣብ ዓሚቑን ምሳና ይኸውን፣ ይከናኸነና፣ ካብ ክፉእ ይሕልወና፣ ንዝዋግኣና ይዋግኣልና። ከምቲ ንፋስ ንማይ ዝብትኖ፣ እግዚኣብሔር ንጸላእትና ይብትኖም። ንኣና ከፍርስ ኢሉ እተሰርሐ ኣጽዋር ከም ዘይጠቅም ይገብሮ። ዱሽ ይብል፣ ምስ ተተኮሰስ ዱሽ ይብል፣ ኣይከይድን። ከም ዘይጠቅም ይገብሮ። ምክንኻኑ የሐጉሰና፣ ምክንኻኑ የዕብየና። እግዚኣብሔር ንህዝቡ ይከናኸኖ እዩ። ኣምላኽ ፍቕሪ እዩ ክብል ከሎ ምክንኻኑ ንህዝቡ የመልክት። ይከናኸነኒ እዩ፣ ይከናኸነኩም እዩ። ነቲ ብጥቓኹም ዘሎ ኣምላኽ ንዓይ ከም ዝከናኸነንስ ትፈልጥ ዶ በልዎ እስኪ። ሓቂ ተረዲእኩም፣ ኣምላኽ ንዓይ ይከናኸነኒ ምዃኑስ ትፈልጥ ዶ? ንእስራኤል ዝተኸናኸነ ኣምላኽ ሕጂ ድማ ንማሕበሩ፣ ነታ ብገዛእ ደሙ ዘጥረያ ወዲ ኣምላኽ ንማሕበሩ እግዚኣብሔር ይከናኸና እዩ። ይከናኸና። እቲ ንዓኹም ዝትንክስ መርዓት ዓይኑ እዩ ዝትንኪ። ንቕቡኣተይ ኣይትተንክፉለይ፣ ነቶም ናተይ ኣይትተንክፉለይ ኢሉ ምእንትኦም ነገስታት ይግስጽ፣ ሓያላት የውድቕ። ምእንቲ እቶም ናቱ፣ ምእንቲ ሕሩያቱ። ኣብ ራእይ ዮሃንስ እቶም ተሓሪዶም ዝሞቱ ሰማእታት ኣብቲ መሰውኢ ዝነበሩ፣ ኣንታ ኣምላኽ መዓስ ኢኻ፣ መዓስ ኢኻ ደኣ ንባቢሎን ሕነቲ ዝገበረትና ትፈድያ? ሕነ ደምና ደኣ መዓስ ኢኻ ትፈዲ? መዓስ ኢኻ ትፈዲ? ሓንሳእ ገና ከማኻትኩም ክቕተሉ ዘለዎም ኣለዉ። ሕነ ዝፈድየሉ መዓልቲ ኸኣ ተቖጺሩ ኣሎ። ሕነ ክፈዲ፣ ሕነ ዝፈዲ ኣምላኽ እዩ። ሕነ ዝፈዲ ኣምላኽ እዩ። ይከናኸን እዩ እግዚኣብሔር። ኣብ ቃል ኣምላኽ ኣብ ዳዊት ክነግረና ከሎ፣ እግዚኣብሔር ሳህልኻ ክሳዕ ሰማያት፣ ሳህልኻ፣ ሳህሊ፣ ዓመተ ሳህሊ ኢልናያ። እዛ ዓመት እዚኣ ምክንኻን ናይ እግዚኣብሔር ዝረኣናላ ዓመት እያ። ምክንኻን ናይ እግዚኣብሔር፣ ሓለዋ ናይ እግዚኣብሔር። ካብታ ሓዳሽ ዓመት መጽያ ኢልና ክሳዕ ሕጂ ብታ ናይ መወዳእታ 366 መዓልቲ ምክንኻን እግዚኣብሔር ኣስተማቒርና ኢና። ብህይወት ዘለና ዘይጠፋእና ጸጋ እግዚኣብሔር እዩ። ኮቪድ ኣይቀተለናን፣ ኣለና ብህይወት፣ ንዝምር ኣለና፣ ንዛረብ ኣለና። ኣጥፊኡና፣ ኾኒኑና፣ ፋሕ ከብለና ዝደለየ ፋሕ ኣይበልናን፣ ኣለና፣ ኣለና። ክንስስን እምበር ኣይክንጎድልን ኣይክንጠፍእን፣ ብህይወት ክንነብር ኢና፣ ኣይክንመውትን ኢና። ናይ እግዚኣብሔር ክብሪ ኸኣ ከነዘንቱ ኢና። እቶም ንኣምላኽ ዝጽበይዎ ሲ ብእርግኖም ከይተረፈ ምእንቲ ክብሪ እግዚኣብሔር ከውርዩ ሲ ሓይሎም ይሕደስ፣ ብእርግኖም እኳ ክብሪ እግዚኣብሔር ይዛረቡ። ክሳዕ እርግናና ክብሪ እግዚኣብሔር ክንዛረብ ኢና። ምክንኻን ኣምላኽ ምሳና ስለ ዘሎ፣ እግዚኣብሔር ይከናኸነና ስለ ዝኾነ። ሳህልኻ ክሳዕ ሰማያት እዩ፣ እምነትካ እውን ክሳዕ ደመናታት ይበጽሕ ኢሉ ዘማራይ። ጽድቅኻ ካብ ኣኽራን ኣምላኽ እዩ፣ ፍርድታትካ ገፊሕ መዓሙቕ እዩ። ጎይታዬ፣ ንሰብን ንእንስሳን ትባልሆ ኢኻ። ዋ ኣምላኽ፣ ሳህልኻ ክንደይ ክቡር እዩ። ደቂ ሰብ ከኣ ኣብ ትሕቲ ጽላልካ፣ ኣብ ትሕቲ ጽላል ኣኽናፍካ ይጽግዑ፣ ብስብሒ ቤትካ ይጸግቡ፣ ካብ ወሓይዝ ባህታኻ ተስትዮም፣ ናይ ህይወት ፈልፋሊ ካባኻ እዩ እሞ ብብርሃንካ ብርሃን ንርኢ ኣሎና። ሳህልኻ ነቶም ዝፈልጡኻ፣ ጽድቅኻ እውን ንቑኑዓት ልቢ ይወስኽ ይብል። ክብሪ ንኣምላኽ። ምክንኻን ኣምላኽ፣ ሳህሊ ኣምላኽ፣ the goodness of the Lord። ሳህሊ ናይ እግዚኣብሔር ኣምላኽና ይከናኸነና ኣሎ። እንደገና ወሲኹ ዳዊት ክዛረብ ከሎ ኣብ 145፣ እግዚኣብሔር ንኹሉ ሰናይ እዩ፣ ርሕራሒኡ ኸኣ ኣብ ኩሉ ግብርታቱ ይርአ። ነቶም ንኣምላኽ ዘፍቅሩ፣ ከም ምኽሩ እውን እተጸውዑ፣ ግና ኩሉ ንሰናይ ከም ዝድግፎም ክንክን ኣምላኽ፣ ኣብ ማዕበል ክንክን ኣምላኽ፣ ኣብ መከራ ክንክን ኣምላኽ፣ ኣብ ድኻም ክንክን ኣምላኽ፣ ኣብ በረኽቲ ክንክን ኣምላኽ፣ ኣብ ለሰ ክንክን ኣምላኽ። እግዚኣብሔር ይከናኸነና። እግዚኣብሔር ጓሳየ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ኣብ ዝዓርፈሉ ማይ ይመርሓኒ። ንሱ ምእንቲ ስሙ፣ ምእንቲ ጽድቁ ኢሉ መገዲ ጽድቂ ይመርሓኒ። በትሩን ምርኩሱን የጸናንዓኒ። ብሩባ ሩባ ድኖ ሞት እንተኸድኩ እኳ ክፉእ ኣይፈርህን እየ፣ ከመይሲ ንሱ ምሳይ እዩ። ናይ እግዚኣብሔር ሳህሊ ንዘለኣለም ይከናኸነኒ እዩ። ሙሉእ ዕድመይ ኣብ ቤት እግዚኣብሔር ክነብር እየ፣ ሳህሉን ምሕረቱን ከዓ ክስዕበኒ እዩ። ምክንኻን እግዚኣብሔር፣ ኣምላኽ ፍቕሪ እዩ ክንብል ከለና ምክንኻኑ፣ ሓልየቱ፣ ከምቲ ዘፍቅር ወላዲ ንውሉዱ ዝከናኸን እግዚኣብሔር ነቶም ደቁ፣ ነቶም ናቱ ዝኾኑ ይከናኸኖም እዩ። ኣምላኽ ይከናኸነና፣ ይሓልየልና። ኣይትጨነቑ። እንታይ ንበልዕ፣ እንታይ ንሰቲ፣ እንታይ ንኽደን፣ እንታይ ንገብር ኢልኩም ኣይትጨነቑ። ኣምላኽ ይሓልየልኩም እዩ ኢሉ። ዝብላዕ ይበና፣ ዝስተ ይበና፣ ዝኽደን ይበና፣ ይከናኸነና፣ ኣብ ክፉእ ይሕልወና፣ የበርኸና። እቶም ንኣምላኽ ዝጽበዩ ከም ንስሪ ሓይሎም ይሕደስ፣ ሓይልና ይሕድሶ፣ ካብ ክብሪ ናብ ክብሪ ይኸዱ፣ ይጎዩ ኣይሕለሉን፣ ይኸዱ ኣይደኽሙን። ካብ ክብሩ ተላዕለ፣ ካብ ክንክን ኣምላኽ ተላዕለ፣ ካብ ሓልዮት ኣምላኽ ተላዕለ። ኣምላኽ ይሓሊ፣ ኣምላኽ ይሓሊ። ብሓልዮት ኣምላኽ፣ ብኽንክን ኣምላኽ ንነብር ኣለና። ጸላእና ሰምዐ። ብሓልዮት ኣምላኽ፣ ብኽንክን ኣምላኽ ንነብር ኣሎና። ኣባይ ድሌት ሰይጣን ኣይኮነን፣ ድሌት ኣምላኽ እዩ ዝኸውን። ኣባኹም ድሌት ኣምላኽ እዩ ዝኸውን፣ ድሌት ሰይጣን ኣይከውንን እዩ። ድሌትኩም ከማን ኣይከውንን እዩ። ድሌት ኣምላኽ እዩ ኣባኹም ክኸውን። እቲ ዝከናኸነኩም ኣምላኽ ክከናኸነኩም እዩ ክሳዕ መወዳእታ፣ ክሳዕ ዕርግናኹም። እቲ ኣባኻትኩም ጽቡቕ ግብሩ ዝጀመረ ኣምላኽ ክሳዕ ምጽኣቱ እናሓለወ ክከናኸነኩም እሙን እዩ፣ እሙን እዩ። ሓይሉ ኣይደክምን፣ ኣይጠዓስን፣ ኣይድርብን እዩ። ሓይለይ ደኺሙኒ ኢሉ ይሓድገካን እዩ እግዚኣብሔር። ሓይሉ ኣይደክምን፣ ፍቕሩ ኣይልወጥን እዩ። ፍቕሩ ንኣኻ ዘለዎ ፍቕሪ ኣብ ጽባሕ ጽባሕ ክትከይድ ከለኻ ፍቕሩ እናተሓደሰካ ይኸይድ እምበር ፍቕሩ ኣይኣርግን እዩ። ፍቕሩ ኣይልወጥን፣ ኣይልወጥን። እግዚኣብሔር ምሳኻ ኣሎ፣ ኣይልወጥ። ስለዚ እግዚኣብሔር ፍቕሪ እዩ ክብል ከሎ ክንክኑ ንሰባት የመልክት። እቲ ራብዓይ እግዚኣብሔር ኣምላኽ ፍቕሪ እዩ ዝብል ሓረግ ዝገልጾ ኸዓ እቲ ኣምላኽ ንደቂ ሰባት ዘርኣዮ ምሕረት እዩ። ኣምላኽ ብፍቕሩ ዘይኮነ ብጽድቁ ንደቂ ኣዳም እንተዝመጾም ሓደ ሰብ እኳ ብህይወት ዝነብር ኣይምነበረን። ንመንግስተ ሰማይ ዝኸይድ ሰብ ከዓ ሓደ እኳ ኣይምተረኽበን ነይሩ። ኩሉ ሰብ ብጽድቂ ኣምላኽ ምተኾነነ፣ ናብ ናይ ዘለኣለም ስቓይን ገሃነምን ድማ ምስ ተደርበየ ነይሩ። ኣምላኽ ግን ቅድሚ ጽድቁ ምሕረቱ እዩ ዝቐድም። ኣብ መዝሙር ዳዊት 103 ካብ 3 ጀሚርና ክንሪኦ ከለና፣ "ወእግዚኣብሔር ኣበሳ እንተ ተቖጻጸርካስ ጎይታየ መን ደው ክብል እዩ? ግናኸ ምእንቲ ክፈርሁኻሲ ይቕሬታኻ ምሳኻ ኣሎ።" ምሕረት እግዚኣብሔር። ግናኸ ፍቕሪ መወዳእታ ስለ ዘይብሉ ንወዲ ሰብ ብሞት በጃነት ወዱ የሱስ ክርስቶስ ገይሩ ካብ ኩነኔን ፍርድን ንወዲ ሰብ ኣድሓኖ። ኣምላኽ ናብ ጎይታናን መድሓኒናን የሱስ ክርስቶስ ክመጽእ ከሎ ብጽድቁ እዩ ተገሊጹ። ብጽድቁ ከመይሲ ኣበሳ ኩላትና ኣብ ልዕሊ የሱስ ስለ እተነብረ ድማ ነቲ ኣበሳ ዝቐጽዕ ቁጥዓ ኣምላኽ ኣብ ልዕሊ የሱስ ክርስቶስ ፈሰሰ። ምሕረት ኣምላኽ ዋጋ ተኸፊሉሉ እዩ። ኣብ ኢሳያስ ምዕራፍ 53 ክነግረና ከሎ ብዛዕባ ምሕረት ኣምላኽ፣ ነቲ ሓጢኣት ዝቐጽዕ ቁጥዓ ኣብ የሱስ ክርስቶስ ኣባና ክወድቕ ዝግብኦ ሳብስቲቱሽነሪ ደዝ ኣብ ክንዳና ኮይኑ የሱስ ክርስቶስ ምሕረት ምእንቲ ንሕና ክንቅበል ኩሉ መቕጻዕቲ ከም ዝወሰደ ኢሳያስ ኣብ 53 ከምዚ ገይሩ ኣንቢርዎ ኣሎ። ኣብ ጥቕሲ 12 ክዛረበና ከሎ፣ ግናኸ ሓጢኣት ብዙሓት ጾረ፣ ምእንቲ በደለኛታት ከኣ ለመነ ይብለና። ሓጢኣት ብዙሓት ጾረ። ጥቕሲ 6፣ እግዚኣብሔር ከኣ ኣበሳ ኩላትና ኣብኡ ኣውደቖ። ጥቕሲ 10፣ እግዚኣብሔር ከኣ ስለዚ ብመከራ ከሕምሽሾ ፈተወ። ኣብ ጥቕሲ 5፣ ንሱ የሱስ ክርስቶስ ብሰሪ ገበንና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ፣ ንሕና እውን ብስምብራቱ ሓዌና። ብጽድቂ ናብ ወዲ ኣምላኽ የሱስ ክርስቶስ እግዚኣብሔር መጺኡ፣ ናባይን ናባኻትኩምን ግና ብምሕረት እዩ መጺኡ። እቲ መቕጻዕቲ ኩሉ ናይ እግዚኣብሔር ኣብ ወዲ ኣምላኽ ስለ ዝፈሰሰ፣ የሱስ ክርስቶስ ቁጥዓ ኣምላኽ ኣህዲኡ፣ ቁጥዓ ኣምላኽ ኣዝሒሉ እዩ ምስ ኣምላኽ ዝዓረቐና። ኣምላኽ ጻድቕ እዩ። ኣምላኽ ሓጢኣት ይጸልእ እዩ። ኣምላኽ ምስ ሓጢኣት ኣይነብርን እዩ። ከመይ ኢሉ ደኣ ንሓጢኣተኛታት ተቐቢልዎም እንተልና፣ እዚ ቃል እዚ ይነግረና ኣሎ። ኣበሳ ኩላትና ኣብኡ ወዲቑ፣ የሱስ ክርስቶስ ምእንቲ ገበንና ቆሲሉ፣ ብሰሪ ኣበሳና ተኸትኪቱ፣ ንሕና ሰላም ምእንቲ ክንረክብ ተቐጺዑ፣ መቕጻዕቲ ሓጢኣት ወሲዱ፣ ብስምብራቱ በቲ ንሱ ዝኸፈሎ መስዋእቲ ኸኣ ንሕና ሓዌና። ሓዌና። ምሕዋይና ብምሕረት እግዚኣብሔር ዝኾነልናስ የሱስ ወዲ ኣምላኽ ዋጋ ስለ ዝኸፈለልና እዩ። እግዚኣብሔር ናባና ክመጽእ ከሎ ግና ከምቲ ናብ የሱስ ዝመጾ ኣይኮነን መጺኡ። ብፍቕሩን ብምሕረቱን እዩ ዝመጸና። ምሕረት ኣምላኽ ካብ ፍቕሪ ኣምላኽ እያ መንጭያ። ሳህለ ኣምላኽ ካብ ፍቕሪ ኣምላኽ እያ መንጭያ። ርሕራሔ ኣምላኽ ካብ ፍቕሪ ኣምላኽ እያ ትምንጩ። ስለዚ ኣምላኽ ካብ ፍቕሩ እተላዕለ ነቶም ንሕድገት ሓጢኣቶምን ንምድሓኖምን ኣብ ምሕረት ኣምላኽ ዝውከሉ ዘበሉ ኩሎም ድማ ህይወት ዘለኣለም ክህቦም ፈተወ። በዚ ኸኣ እታ መዘና ዘይብላ ፍቕሪ ኣምላኽ ንኣና ተገልጸት። እግዚኣብሔር ንኣና ሞት ወዱ ገይሩ ፍቕሩ ገለጸልና። ኣብ ዮሃንስ ወንጌል ምዕራፍ 3 ካብ 14፣ ብኡ ዝኣምን ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ፣ ከምቲ ሙሴ ኣብ በረኻ ተመን ዝሰቐለ፣ ከምኡ ድማ ወዲ ሰብ ክስቀል ይግባእ እዩ። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ፣ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። ፍቕሪ ኣምላኽ ኣብ የሱስ ክርስቶስ መቕጻዕቲ ብምውራድ ንዓና ኸኣ ብምምሓር ተገሊጻ። ኣብ ሮሜ 5 ክነግረና ከሎ ጥቕሲ 6፣ ገና ንሕና ድኹማት ከለና ክርስቶስ ብግዚኡ ምእንቲ ዓመጽቲ ሞተ። ኣብ ክንዲ ሓደ ጻድቕ ዝመውት እኳ ዝርከብ ኣይመስለንን። እንድዒ ኣብ ክንዲ እቲ ጽቡቕ ዝገበረሉ ክመውት ዝደፍር ምናልባሽ ኣይምተሳእነን ይኸውን። ግናኸ ንሕና ገና ሓጥኣን ከሎና ክርስቶስ ኣብ ክንዳና፣ ኣብ ክንዳና ሳብስቲቱሽነሪ ደዝ ክትሞቶ ዝግባኣካ ቦታ የሱስ ኣትይዎ። ኣብ ክንዳና ሞይቱ እዩ እሞ ኣምላኽ እታ ንኣና ዘላቶ ፍቕሪ በዚ ኣርኣየ። እምበኣርሲ ሕጂ ብደሙ ምስ ጸደቕና ክንደይ ካብቲ ቁጥዓ፣ ካብቲ ዝመጽእ ቁጥዓ ብእኡ ዘይንድሕን ጸላእቱ ከለና ኣምላኽ ብሞት ወዱ ገይሩ ምስ የሱስ ምስ ኣምላኽ ዓረቐና። ካብ እተዓረቕና ደኣ ክንደይ ብህይወት ኣዚና ዘይንድሕን ይብለና። ኣብ ቲቶስ ከኣ ወሲኹ ንሕና እውን ቀደምሲ ዓያሱ፣ ዘይእዙዛት፣ ጉጉያት፣ ንብዙሕ ፍትወት ስጋን ትምኒትን እተገዛእና፣ ብኽፍኣትን ቅንኣትን እንነብር ፍንፉናት፣ ንሓድሕድና እንጻላእ ነበርና። እቲ ናይ መድሓኒና ናይ ኣምላኽ ሕያውነትን ፍቕሩ ንሰብ ምስ ተገልጸ ግና ንሱ ብምሕረቱን ብምሕጻብ ሓድሽ ልደትን ብመንፈስ ቅዱስን እዩ ዘድሓነና እምበር ንሕና ብዝገበርናዮ ግብሪ ጽድቂ ኣይኮነን። ብጸጉኡ ጸዲቕና ብተስፋ ኸኣ ናይ ዘለኣለም ህይወት ወረስቲ ምእንቲ ክንከውንሲ ብመድሓኒና የሱስ ክርስቶስ ገይሩ ንመንፈስ ቅዱስ ኣብ ልዕሌና ኣብዚሑ ኣፍሰሶ። ብየሱስ ክርስቶስ መስዋእቲ ከም ዝደሓና ንዘክር። ዝግብኣኒ ኣይኮነን፣ የሱስ ስለ ዝወሰደለይ ሓጢኣተይ፣ የሱስ ኣብ ክንዳይ ስለ ዝሞተ እዩ፣ ስፍራይ ተኪኡ ስለ ዝሞተ። ክዛረብ ከሎ ዮሃንስ፣ ዮሃንስ መቸም ብዛዕባ ፍቕሪ ክርስቶስ ኣዝዩ እዩ ዝዛረብ። ኣብ ቀዳማይ ዮሃንስ ሳልሳይ ምዕራፍ ንሱ ንህይወቱ ኣብ ክንዳና ስለ ዘሕለፈ፣ በዚ ንፍቕሪ ንፈልጣ ኣሎና ኢሉ። ኣምላኽ ንሰብ ፍቕሩ ገሊጹሉ እዩ። ኣምላኽ ፍቕሪ እዩ ክብል ከሎ ዮሃንስ፣ እዞም ጠቐስናዮም ኣርባዕተ ነገራት ብሓጺር ደምዳም ብዝኾነ፣ ጀነራላይዝ ብዝኾነ ኣምላኽ ፍቕሪ እዩ ኢልና፣ ኣብ ውሽጡ ግና ተሰወረ ምስጢራት መሊኡ እዩ ዘለዎ። ኣምላኽ ፍቕሪ እዩ። እስኪ ኩላና ኣምላኽ ፍቕሪ እዩ በሉ። ሎሚ ክትከዱ ከለኹም፣ እዛ ሰንበት እዚኣ ክትዝምሩ ከለኹም፣ ክትኣትዉ ከለኹም፣ ክትወፁ ከለኹም፣ ክትድቅሱ ከለኹም፣ ኣምላኽ ፍቕሪ እዩ፣ ኣምላኽ ፍቕሪ እዩ፣ ኣምላኽ ፍቕሪ እዩ፣ ኣምላኽ ፍቕሪ እዩ። ዘፍቀረኩም ፍቕሪ፣ ንፍቕሪ ደልዮም ሃነይነይ ዝብሉ፣ ፍቕሪ ስኢነ፣ ሰበይቲ ፍቕሪ ስኢነ ትብል፣ ሰብኣይ ፍቕሪ ስኢነ፣ እቲ ቆልዓ ፍቕሪ ስኢነ፣ እዚ ዘመን እዚ ፍቕሪ በያላ፣ ፍቕሪ፣ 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 ዘፍቅረኒ የለን፣ ዝፈትወኒ የለን፣ ዝግደሰለይ የለን። ኣምላኽ ፍቕሪ እዩ። ኩሉ ተዘየፍቀረካ ዘይልወጥ ፍቕሪ ዘለዎ ኣምላኽ ግና ኣሎ። ኣይትረስዕ። የሱስ ንሱ ፍቕሪ እዩ። ኣምላኽ ፍቕሪ እዩ። ዘፍቅረኒ ኣለኒ፣ እንታይ ገዲስኒ? ድላዮም ይኹኑ ሰባት። ዘፍቅረኒ ኣሎኒ። ነቲ ብጥቓኹም ዘፍቅረኒ ከም ዘሎ ትፈልጥ ዘለኻ? ኣነ ፍቑር ኣምላኽ እየ በልዎ። ፍቑር ኣምላኽ። ካልእ ከይመስለካ፣ ናይ ሰብ ፍቕሪ ከይመስለካ፣ እዚኣ ትጠፍእ ትውላዕ ዓይነት ፍቕሪ ከይመስለካ፣ ዘላለማዊት ዝኾነት ዘይትልወጥ ፍቕሪ። እተፈቐርኩ ሰብ እየ፣ ናይ ኣምላኽ ፍቕሪ ኣብ ልዕለይ ኣላ። እንተ ተጸወግካ ኣይግድሰኒ፣ ፍሽኽ ተበልካ ኣይግድሰኒ፣ ከምዚ እንተኾንካ ኣይግድሰኒ፣ ከምዚ እንተበልካ ኣይግድሰኒ፣ ዘፍቅረኒ ኣሎኒ። ሃሌሉያ! ዘፍቅረኒ ኣሎኒ። ኣይትጽወግን ኢኻ፣ እሱ ምስ ዘከርካስ ፍሽኽ ክትብል። እሱ ምስ ዘከርካ፣ ወይ ዘፍቅረኒ ኣሎኒ፣ ዝፈትወኒ ዝሓልየለይ ኣሎኒ። No matter what፣ ኩሉ ከምቲ ዝደለኽዎ ከይከውን ይኽእል እዩ፣ ዘፍቅረኒ ግን ኣለኒ። ሓደ ሓደ ግዜ ከም ዝኸውን፣ ሓደ ሓደ ግዜ ከም ዝኸውን፣ it's okay፣ ዘፍቅረኒ ኣሎኒ። ፍቅረኒ ኣሎኒ። ፍቅረካ ኣሎካ። ዝፈትወካ ኣለካ። ኣብ ዓለም እንዲና ዘለና፣ ኣብዛ ኮራፕትድ ዝኾነት ዓለም እንዲና ዘለና፣ ብኹነታት ክንሓልፍ ግድን እዩ። ብዙሕ ነገራት ይኸውን እዩ ኣሕዋተይ። ክንሕሱ ዶ ኮይንና ሕጂ ኩሉ ከም ዝሰለል ዝበለ እዩ ኣይንብል። ኣብ ዓለም ኢና ዘለና። ጎይታና የሱስ ክርስቶስ ክጽሊ ከሎ ሰሚዕኩም ኣለኹም፣ ኣነ ናባኻ እመጽእ ኣለኹ፣ ንሳቶም ግን ኣብ ዓለም እዮም። ኣብ ዓለም፣ ኣብዛ ብሮክን ዝኾነት ዓለም። ዓለም ንዓይ ጸሊኣትኒ እያ፣ ንዕኦም ከኣ ክጸልኦም እየ። ዓለም ኮምፎርተብል ፕሌስ ኣይኮነትን፣ ጥዕምቲ ዓለም ኣይኮነትን። ኣብዚ ዓለም እየ ዝሓድጎም ዘለኹ። ካብ ዓለም ከተውፅኦም ከኣ ኣይኮንኩን ዝልምን፣ ካብ ክፉእ ክትሕልዎም። ዓለም ብዙሕ ክፉእ እዩ ዘለዋ፣ ኮራፕትድ እያ። ብሩኻት፣ ፍቕሪ ኣምላኽ ንዘክር። ዘየቋርጽ ፍቕሪ ኣምላኽ ኣብ ልብኹም ኣሎ። ዘየቋርጽ፣ ኩሉ ግዜ ዝርእየኩም፣ ዓይኑ ክፉታት ዝኾና፣ ምእታውኩም ምውጻእኩም ዝቆጻጸር፣ ብፍቕሪ ዝጥምተኩም ኣምላኽ ኣለኩም፣ ኣለና ኣምላኽ። ኣዒንቱ ካብ ፍቕሪ ምጥማት፣ ብፍቕሪ ጥምታ እሞ ኣይልወጣን። ኩሉ ግዜ ምልስ ተበልካስ ብፍቕሪ፣ ምልስ ተበልካስ ብፍቕሪ። ጴጥሮስ ሓደ ግዜ ክሒዱ፣ "ኣይፈልጦን እየ፣ ኣይፈልጦን፣ ኣይነበርኩን፣ ምስኡ ይነበርኩን፣ ተኾርምየኒ፣ ተሓሚሸኒ፣ ምሒሉ፣ ምሒሉ" እዩ ዝብለና። ከምኡ ድየ ናይ ደቂ ኣስመራ እያ እዚኣቶም ገሊኦም ኣይፈልጡ። "ተኾርምየኒ፣ ተሓሚሸኒ" ይበሃል ነይሩ። "ኣይነበርኩን ምስኡ፣ ኣይነበርኩ፣ ኣይፈልጦን፣ ኣይፈልጦን፣ ኣይነበርኩን።" ክሕድ፣ ክሕድ ይብልዎ። ክሕድ። ድሓር ክሓልፍ ከሎ፣ እስቲ ቃል ኣምላኽ ክንርኢ ከለና፣ ጴጥሮስን የሱስን እናተኸትከተ ከሎ፣ የሱስ ማለት እዩ፣ እናተኻሓደ፣ ገጽ ንገጽ፣ ዓይኒ ንዓይኒ ተራእዮም። ዓይኒ ንዓይኒ። ናይ የሱስ ክርስቶስ ዓይኒ እንታይ ትብል ነይራ? "I still love you. እፈትወካ እየ።" ጴጥሮስ ብጣዕሚ። ብቃንዛን ብብኽያትን ናይ የሱስ ክርስቶስ ናይ ፍቕሪ ምጥማት ኣዒንቱ ግና ኣይተለወጣን። ጎይታ ብፍቕሪ ምስ ጠመተናስ ኣይልወጥን እዩ። ምልስ ተበልና ኣይጽወግ። ኩሉ ግዜ ኣዒንቱ ፍቕሪ ዝፈስስ ፍቕሪ ኣለወን። ገጹ ዝፈስስ ፍቕሪ እዩ ዘለዎ። ዝፈስስ ተስፋ እዩ ዘለዎ። ፍቕሪ እዩ ኩለንትንኡ። እግዚኣብሔር የፍቅረካ እዩ፣ የፍቅረኪ እዩ፣ ፈትወና እዩ ኣምላኽ። ወዱ እኳ ኣሕሊፉ ዝሃበ ከመይ ደኣ ኩሉ ምስኡ ዘይህበና እዩ? ካብታ ፍቕሪ ክርስቶስ ዝፈልየና መን እዩ? ካብታ ፍቕሪ ክርስቶስ ዝፈልየና መን እዩ ክብል ከሎ እኮ ንሕና ሓያላት ስለ ዝኾንናስ ቀጥ ኣቢልና ምስ ሓዝናያሲ ኣይንገድፋን ኢና ኣይኮነ። እታ ፍቕርስ ዕብልል ምስ ኣበለትካሲ ከምዚ ካባኻ ንላዕሊ እንድያ ዓባይ እንድያ ዕብልል ምስ ኣበለትካ ምስ ሓዘትካ እታ ፍቕርስ ኣበይ እሞ ክትከይድ? ሽዑ እንታይ ትብል? ካብታ ፍቕሪ ክርስቶስ መን ክፈልየኒ እዩ? ሞት፣ ልዕል ዝበለ፣ ትሕት ዝበለ፣ ምስ ኣምላኽ ዝጻላእ ኩሉ ዝኾነ ይኹን ዓይነት ካብታ ፍቕሪ ክርስቶስ ክፈልየኒ ዝኽእልሲ ዋላ ሓደ የለን። መልኣኽ ኣይፈልየኒ፣ ልዕል ዝበለ፣ ትሕት ዝበለ፣ ኤልያን ዲና ክንብሎ ዘይፍለጥ ፍጥረት ዘበለ ኩሉ እንተመጸስ ካብታ ፍቕሪ ናይ ክርስቶስ ክፈልየኒ ዝኽእል ዋላ ሓደ የለን። ኩሉ ግዜ ምስ ኣፍቀረና እግዚኣብሔር፣ እግዚኣብሔር ፍቕሪ እዩ። እግዚኣብሔር ፍቕሪ እዩ። ምስክር ኣለኹ፣ እግዚኣብሔር ፍቕሪ እዩ። እግዚኣብሔር ፍቕሪ እዩ። እግዚኣብሔር ፍቕሪ እዩ። እታ ፍቕሩ ኸዓ ብመስቀል ወዱ ገሊጹልና ኣሎ። ሕጂ ድራር ጎይታ ክንካፈል ኢና። ነዚ ቃልዚ ኣብ ልብና እናስተንተናዮ ናብ ድራር ጎይታ ክንሓልፍ ኢና። እቶም ዲያቆናት ንቕድሚት ክትመጹ ኢኹም። እቶም ዲያቆናት እናመርሑና ኸዓ ድራር ጎይታ ኩላህና ክንካፈል ኢና። ንደቅና እውን ንገርዎም ክንጽልየሎም ክመጹ፣ ንደቅና እውን ኣፍልጥዎም ኢኹም። እግዚኣብሔር ይባረኽ። ኩላህና ካብ ዘለናዮ ሓፍ ክንብል ኢና። መዘመራን ንቕድሚት ክትመጹ ኢኹም፣ ዘምሩልና። እንዲኻ ኮይንካለይ ኣብቲ መስቀል፣ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል ወዲካዮ እቲ ናተይ ነገር። ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል ወዲካዮ እቲ ናተይ ነገር። ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል ወዲካዮ እቲ ናተይ ነገር። ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ወዲእካዮ እቲ ናተይ ነገር። ሓይሊ መርገም መታን ከይሕይል ኣባይ፣ ሸኪርካዮ ኣብቲ መስቀል ንኹሉ ዕዳይ። ሓይሊ መርገም መታን ከይሕይል ኣባይ፣ ሸኪርካዮ ኣብቲ መስቀል ንኹሉ ዕዳይ። ብሓርነት ክመላለስ ረዲካኒ፣ ኣርዑተይ ሴርካ ኣቕንዕ ኣቢልካኒ። ብሓርነት ክመላለስ ረዲካኒ፣ ኣርዑተይ ሴርካ ኣቕንዕ ኣቢልካኒ። ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል። ወዲእካዮ እቲ ናተይ ነገር። ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል። ወዲእካዮ እቲ ናተይ ነገር። ሓይሊ መርገም መታን ከይሕይል ኣባይ፣ ሸኪርካዮ ኣብቲ መስቀል ንኹሉ ዕዳይ። ሓይሊ መርገም መታን ከይሕይል ኣባይ፣ ሸኪርካዮ ኣብቲ መስቀል ንኹሉ ዕዳይ። ብሓርነት ክመላለስ ፈቲሕካኒ፣ ኣርዑተይ ሴርካ ኣቕንዕ ኣቢልካኒ። ብሓርነት ክመላለስ ፈቲሕካኒ፣ ኣርዑተይ ሴርካ ኣቕንዕ ኣቢልካኒ። ብሓርነት ክመላለስ ኣርዑተይ ሴርካ ኣቕንዕ ኣቢልካኒ። ሓይሊ ሓጢኣት መታን ከይሕይል ኣባይ፣ ሸኪርካዮ ኣብቲ መስቀል ንኹሉ ዕዳይ። ሓይሊ መርገም መታን ከይሕይል ኣባይ፣ ከፊልካዮ ኣብቲ መስቀል ንኹሉ ዕዳይ። ብሓርነት ክመላለስ ፈቲሕካኒ፣ ኣርዑተይ ሴርካ ኣቕንዕ ኣቢልካኒ። ብሓርነት ክመላለስ ፈቲሕካኒ፣ ኣርዑተይ ሴርካ ኣቕንዕ ኣቢልካኒ። ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል። ከፊልካዮ ናተይ ነገር። ሃሌሉያ። ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል። ከፊልካዮ እቲ ናተይ ነገር። ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል። ወዲእካዮ እቲ ናተይ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል። ወዲእካዮ። ዲኻ ኮይንካለይ ኣብቲ መስቀል፣ ኩሉ ዲኻ ኮይንካለይ ኣብቲ መስቀል፣ ኩሉ ዲኻ ኮይንካለይ ኣብቲ መስቀል፣ ኣብቲ መስቀል ወዲእካዮ ናተይ ነገር። ተመስገን ጎይታ ተመስገን፣ ተመስገን የሱስ ተመስገን፣ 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 ተመስገን ጎይታ ተመስገን፣ ተመስገን የሱስ ተመስገን። Thank you, Jesus. ክብሪ ንኣምላኽ ይኹን። ኣነ ካብ ጎይታ እተቐበልክዎ እየ እሞ፣ ንኣኻትኩም እውን ዝነገርክዎ። ጎይታና የሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ፣ ውሰዱ፣ ብልዑ፣ እዚ ምእንታኹም እተዋህበ ስጋይ እዩ፣ እዚ ንመዘከርታይ ግበርዎ በለ። ብሕብረት እቲ ሕብስቲ ንውሰዶ። ከምኡ ኸኣ ድሕሪ ድራር ነታ ጽዋእ ኣልዓለ እሞ፣ እዛ ጽዋእ እዚኣ ብደመይ ሓድሽ ኪዳን እያ፣ ብትሰትይዎ መጠን ንመዘከርታይ ግበርዎ በለ። ማለት፣ እዛ እንጌራ እዚኣ ብትበልዕዋ፣ እዛ ጽዋእ እዚኣ እውን ብትሰትይዋ መጠን፣ ክሳዕ ጎይታ ዝመጽእ ሞቱ ክትነግሩ ኢኹም። ኩላህና ብሓንሳእ ነቲ ጽዋእ ንውሰዶ። ንጸሊ ሓጺር ጸሎት። እግዚኣብሔር ኣምላኽና፣ ነመስግነካ ኣሎና ስለቲ ምእንቲ ሓጢኣትና እተሓርደ ገንሸል የሱስ ክርስቶስ ጎይታና። ክብሪ ንበካ ጎይታ። ሕጂ ድማ እቲ እተኸፍለ መስዋእቲ ንዝክሮ ኣለና። ኩሉ ግዜ ስቑል ወዲ ኣምላኽ ኣብ ቅድሚ ዓይንትና ክትከውን፣ እቲ እተገብረልና ኩሉ ዘይንርስዕ፣ ከምቲ ንስኻ ዘፍቀርካና ንሕና ድማ ክነፍቅረካ፣ ጎይታ ክትረድኣና፣ ጸጋኻ ክተብዝሓልና ንጽሊ ኣሎና። ኣምላኽ ፍቕሪ እዩ ተባሂሉ ከም ዘሎ ፍቕርኻ ገሊጽካልና ኢኻ እሞ፣ ከም እተፈቕሩ ፍቑራት ከም ዝኾንና ተረዲኡና፣ ኣብዛ ምድሪ እዚኣ ክንመላለስ ከለናስ ብትብዓት ክንኣቱ፣ ብትብዓት ክንወጽእ፣ ፍቕርኻ እናዘከርና ክነመስግን፣ ናይቲ ዝገበርካልና ፍቕሪ ኸኣ ውሬታ ዝመልሱ ሰባት ክንከውን ክትረድኣና ብስም ኢየሱስ ንጽሊ። ዘመንና ኩሉ ብሩኽ ግበረልና። ኣብ ዘመንና ኩሉ ከነኽብረካ ኸኣ ኣብ ጸጋኻ ደግፈና። ወእግዚኣብሔር ካብ መጀመርታና መወዳእታና ኣጸብቐልና። እግዚኣብሔር ኣምላኽና፣ ኩሉ ክብሪ ንበካ። ከምዚ ኣብ ቃልካ ዘንበብናዮ ኸኣ፣ ክሳዕ ንሱ ዝምለስ ሞቱ ክትነግሩ ኢኹም ተባሂሉ ኣሎ እሞ፣ ወንጌል ንጥፉኣት ክንነግር፣ ነቶም ወንጌል ዘይሰምዑ ከነስምዕ ክንክእል ጸጋ ክትበና እግዚኣብሔር መገድና። Challenge you have in this state in America. In America, there is a challenge for the young people, and we understand that we are praying for you to have boldness, to have wisdom, to be filled with the Holy Ghost, with the Holy Spirit. And God hears our prayer, and you will see it in your life. You will be exalted by his power. ኩላህና ንጸሊ፣ እስኪ ኣእዳውና ዘርጊሕና እስኪ ንጸልየሎም። ብስም ኢየሱስ ክርስቶስ ንባርኸኩም ኣሎና። ብስም ኢየሱስ ክርስቶስ ብሩኻት ኩኑ። ካብ ቤት እግዚኣብሔር ንባርኸኩም ኣሎና። ካብ ኣጸድ እግዚኣብሔር ንባርኸኩም ኣለና። ካብ ኣርያም ኣምላኽ ተባረኹ። እንሆ ህይወትኩም ዝተባረኸት ትኹን። ብዝሑን ሰስኑን። ደገ ጸላእቲ ውረሱ። ጸላኢ ኣይበለጸልኩም። ኣእምሮኹምን ሓሳብኩምን ንኣምላኽ ንህቦ ኣለና። ኣምላኽ ብመንፈስ ቅዱስ ይምላእኩም። እግዚኣብሔር ኣምላኽ ንዓኻ ነማዕቁበካ ኣሎና። ካብ ክፉእ ሓልዎም። ካብዚ ናይ ዓለም ፍልስፍና ሓልዎም። ካብ ሕማቕ ትምህርቲ ሓልዎም። ካብዚ ብሓጢኣት ትኸዶ ዘላ ዓለም ሕጊ ጌራ እተቐበለቶ ዝኾነ ይኹን ናይ ሓጢኣት ኣንጻር ጽድቂ ዝኾነ፣ ኣንጻርካ ዝኾነ እግዚኣብሔር ዝተሓለዉ ክኾኑ፣ ንኣኻ ዘኽብሩ፣ ንኣኻ ዝፈልጡ፣ ንኣኻ ዝፈርሁ፣ ንኣኻ ዝእዘዙ፣ እንሆ ነቲ ናይ ጽድቂ ነገር ንምግባር ተባዓት ክኾኑ፣ ንሓጢኣት እምቢ ዝብሉ ክኾኑ፣ ከም ሙሴ ንግብፂ እምቢ ከም ዝበለ እግዚኣብሔር እምቢ ክብሉ ጸጋ ከተብዝሓሎም፣ ንናይ ዓለም ነገር እምቢ ክብሉ፣ ንሰይጣን እምቢ ክብሉ፣ ንሓጢኣት እምቢ ክብሉ፣ ንጽድቂ ዝተገዝኡ ክኾኑ፣ ናይ እግዚኣብሔር ንብረት ክኾኑ፣ እግዚኣብሔር ዝጥቀመሎም፣ ኢድካ ትጥቀመሎም ውሉድ ክኾኑ፣ ኣብ ዝኸድዎ ብርሃን ክኾኑ፣ ኣብ ዝኸድዎ ጨው ክኾኑ፣ ብስም ኢየሱስ ክርስቶስ ጨዎም ይብዛሕ፣ መቐረቶም ይብዛሕ። ብጸጋኻ ምልኣዮም። ብጸጋ ዕልቕልቕ ይበሉ። ብጸጋ ኣምላኽ ዕልቕልቕ ይበሉ። ክብሪ እግዚኣብሔር ኣብ ልዕሊኦም ይኹን። ህላውነት እግዚኣብሔር ኣብ ልዕሊኦም ይኹን። ሰይጣን ኢዱ የልዕል። ምኽሪ ዲያብሎስ ነፍርሶ ኣለና። ኣብ ልዕሊ ደቅና ዝተመኽረ ዘበለ ናይ ጸላኢ ምኽሪ ብኢየሱስ ክርስቶስ ሽም በዚ ንግሆ እዚ ነፍርሶ ኣለና። ዝፈረሰ ይኹን። ንደቅና ንምዕናው ዝተላዓለ ናይ ጸላኢ መሳርያ ዘይጠቅም ይኹን፣ ዘይጠቅም ይኹን፣ ዘይጠቅም ይኹን። ጎይታናን መድሓኒናን የሱስ ክርስቶስ ነታ ኦም ካብ ስራ ክትነቅጽ ምስ ኣዘዝካ ካብ ሱራ እያ ነቒጻ። ወእግዚኣብሔር ዘይጠቅም ናይ ሰይጣን ዘርኢ ካብ ሱሩ ይንቀጽ። ብስም ኢየሱስ ክርስቶስ ንእዝዝ ኣለና። ይንቀጽ፣ ይድረቕ ብስም ኢየሱስ። ኦ ጎይታ፣ ኣብ ኣእምሮኦም ዝኣተወ እንተሎ፣ ዝዓረደ እንተሎ፣ ምሳኻ ዝጻላእ ዘበለ ዝኣተወ ሓሳብ እንተሎ፣ ካብ ኣእምሮኦም ክፈርስ ብስም ኢየሱስ ክርስቶስ ንእዝዝ ኣለና። ካብ ልቢ መንእሰያት ይፍረስ። ሓሳብ ዲያብሎስ ይፍረስ። ሓሳብ ዓለም ይፍረስ። ፊሎሶፊ ናይዚ ዓለም እዚኣ ነፍርሶ ኣለና። ኣብ ልቦም ዝኣተወ ጎይታ፣ ሓርነት ብኣኻ ክኾነሎም፣ ብኣኻ ዘለዎም መንነት ክርድኦም፣ ብክርስቶስ መን ምዃኖም ክፈልጡ፣ ኣእምሮኦም ክኽፈት፣ ዘቐመጥካዮም ክብሪ ክፈልጥዎ፣ ኣምላኾም ምዃንካ ክፈልጡ፣ ፍቕርኻ ክፈልጡ፣ ምሕረትካ ክፈልጡ፣ ምርድኦም ክዓቢ ብስም ኢየሱስ ክርስቶስ ንጽሊ ኣሎና። እግዚኣብሔር ውሉድና ዝተባረኸ ይኹን። ሓደ እኳ ካብዞም ውሉድ እዚኦም ኣብ ቤቶም እውን ተሪፎም ዘለዉ ውሉድ ሓደ እኳ እንተኾነ ንሲኦል ኣይኺድ። ሓደ እኳ እንተኾነ ናይ ሰይጣን ግዙእ ኣይኹን። ሓደ እኳ እንተኾነ እግዚኣብሔር ኣብ ቤት ማእሰርቲ ዝኸይድ ኣይሃሉ። ሓደ እኳ እንተኾነ ዝግዛእ ንሰይጣን ኣይሃሉ። ንኣኻ ዝግዝኡ ግዙኣትካ ይኹኑ፣ ባሮትካ ይኹኑ፣ ኣገልገልትኻ ይኹኑ፣ ጽድቂ ዝነግሩ ይኹኑ። ብስምካ ንባርኾም ኣለና እግዚኣብሔር። ንኣብርሃም ዝበልካዮ ተስፋ ንዝክር። ንኣኻ ክጽውዕ ከለኹሲ ንዘርእኻ ኸኣ ርእየዮም እየ፣ ንዘርእኻ ኸኣ ጸዊዐዮም እየ ከም ዝበልካ ዝጸዋዕካና ኣምላኽ፣ ናይ ኪዳን ኣምላኽ፣ ዘርእና ኩሎም ከኣ ከምቲ ንኣና ዝወነንካና ወንኖም፣ ናትካ ይኹኑ። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ፣ ምስጋና ንኣኻ ንበካ፣ ስግደት ንኣኻ ንበካ። ስለ ዝሃብካና፣ ስለዞም ብሩኻት ውሉድ ንባርኸካ። ወእግዚኣብሔር ጎይታ ሰራዊት፣ ኣብ ስደትና ዘይሓደግካና፣ ኣብ ስደትና ዘፍረኻና፣ ኣእላፍ ዝገበርካና እግዚኣብሔር ክብሪ ንበካ። ክብሪ ንኣኻ እግዚኣብሔር፣ ክብሪ ንኣኻ፣ ምስጋና ንኣኻ፣ ስግደት ንኣኻ፣ ኣምልኾ ንኣኻ ንህብ። ኩሉ ክብሪ ተጠቕሊሉ ንኣኻ ይኹን። ዘለናን ህይወትናን ደቅናን ንብረትናን ንኣኻ ይኹን። ኣነን ቤተይን ግና ንእግዚኣብሔር ኢና ነገልግል ከም ዝበለ ባርያኻ ኢያሱ፣ ንሕና ወለዲ ንብል ኣሎና፣ ንሕናን ደቅናን ዘለናን ንዘላለም ንኣኻ ኢና ነገልግል፣ ንኣኻ ኢና ንነብር፣ ንኣኻ ኢና ንኸውን፣ ንኻልእ ኣይንግዛእን፣ ንኻልእ እምቢ ንብል፣ ንኣኻ ንግዛእ። ኣምላኽና ንስኻ ኢኻ፣ ጎይታና ንስኻ ኢኻ፣ ገዛኢና ንስኻ ኢኻ፣ ንጉስና ንስኻ ኢኻ፣ ካልእ ክገዝኣና ኣይንደልን። ካልእ ክነግስ ኣብ ልዕሌና ኣይንደልን። ንጉስናስ ንስኻ ደኣ፣ ጎይታናስ ንስኻ ደኣ፣ ህይወትናስ ንኣኻ ደኣ፣ ደቅናስ ንኣኻ ደኣ፣ ዘለና ኩሉስ ንኣኻ ደኣ ይኹን። ንሕናን ቤትናን ንኣኻ ኢና ነገልግል፣ ንኣኻ ኢና ንነብር ጎይታ። ኩሉ ክብሪ ንኣኻ ይኹን እግዚኣብሔር። ስለ ዝገበርካዮ ዘደንቕ ነገር ነመስግነካ። ስለዚ ብሩኽ መዓልቲ ነመስግነካ። ኩሉ ክብሪ ንስምካ፣ ብስም የሱስ፣ ኣሜን። በረኸት ክንቅበል ኢና እሞ ተባሪኽና ክንከይድ ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ ሞገስ እግዚኣብሔር ኣብ ገጽኩም ይኹን። ክፉት ናይ በረኸት ሰማይ እግዚኣብሔር ኣብ ልዕሌኹም ይግበር። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሌኹም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። ኣገልግሎትና ወዲእና ኢና። ብቅዱስ ምስዕዓም ንሓድሕድኩም ሰላም ተባሃሃሉ። ተባረኹ።